سلام تخطاتلتنا هذا الشانل كما يتخونوا تبوك تكونوا ناي وتر تمليتنان بعقناني ولومون كم وتروا العلا قداس النجل ومتحستوتات حزنا لكم قريبنا لنا كسام موداتانا يزي مدب مسانا كتصنعوا بخبرنا عدمكم زعما توتري وصنعكم فيديو نايزم صبغات احواتنا دقنا كبير تراد وصد فيديو صنعي لبزعبوك زاربي نايلو مارستي ابوليتيكا دبلوماسي كمون وتدرا مقصاصات بدرجة عالم بزعب بدرجة زوبانا كمدما ناي هاجرنا اموداتا سبع زبالة كلونيو لايك مقبار شير مقبار ريتوهم بحنات من قد مقداف دماء كم وترو ساوي عيتنايو امبار قزي خي وسدنا مجمريا بناي علم عقد السنة بتاعت كنجمر let's go. The United States just deployed 3 warships carrying 2,200 Marines off Venezuela's coast. Secretary of State Marco Rubio has now confirmed intelligence that Iranian drone bases and Russian military assets are operating inside Venezuelan territory. Agreed to have elections. The elections were completely fake. They leveraged migration against us to get those concessions, and now they have these general licenses where companies like Chevron are actually providing billions of dollars of money into the regime's coffers. And the regime kept none of the promises that they made. So all that needs to be re-explored. Because in Venezuela, you have the Russian presence, you have a very strong Iranian presence. The Iranians, in fact, are exploring, or in fact are beginning to build drone factories for the manufacturing that Iranian كم دريا زلنا زقود دايزي سنسيتيف ناخوني مت كم زلون أمونغو أمريكان فنزويلان ويون بتخكل كنزارب أمريكا سرعات ناي فنزويلا منقسنا فنزويلا ناي نيكولا مادورو نمرحي نيكولا مادورو كاليو زوستو زلو سقمتي بخل من قدي ليجيتيماسي ويون قبولنات نكهلو وشت أو بوليتيكاناتهم كم دما مخنياتات يدللو بعالم نعلم نمأمن كونهم زخل سلازي بتا حدا بزحنا حشيش موافر خوين له تسرعات سلازي تحشيش ناب أمريكا يمتصالو زي حقا وسدتنياتات يمتصونالو بتخالد ما ناي راشا ناي إيران مدبر كوين له نفلطو كلاسيكال ويكا لمود زخونه مخنيتات ناي أمريكايو سرعات نقيرو ويون متتتاو نخو قبرو خدالو يخلو اتي كأند قداسي ناي فنزويلا أزي هبتام هاجريا أزي هبتام هاجر سلازخونت نزي هبتناتا أمريكا مچم ناي عالم بوسينا سلو زبلو ناي عالم هبتي اليوم يو إذا هبتنا فنزويلا دما بزي وعلى الحدر يزد اليوم زلو سلامتاي مخانو نهي لك بكمي سلازي ناي فنزويلا قداي دارقا زي ترف يمثلالو فنزويلا سوق لهم يدهم كبيهم نبلي لنا قبل ما سنة فنزويلا زقبرو زلو كنرينا اتي مخنيات أمريكا تتقاملو زلا فنزويلا وطبعا من عاشتك محجي سرعات غير رجيم تشينج خجبر زي رأخم ويون زي سمعكم now this is how it starts كما يجيرو سرعات مغيرنا هاجر انت عينت مخنيتات تتقام إيراق تفرس كلا
ቆልዓ ነርካ ወይ እውን ኣይተወለድካ ነርካ ወይ እውን ፖለቲካ ይትከታተል ነርካ ክትከውን ትኽእል ኢኻ ሊብያ ክትፈርስ ከላ ኣይተኸታተልካያን ክትከውን ትኽእል ኢኻ ሱርያ ክትፈርስ ከላ ኣይተኸታተልካያን ክትከውን ትኽእል ኢኻ ናይ ሱዳን so many countries ኣፍጋኒስታን እዚ ኩሉ ሃገራት ከጋጥም ከሎ ወላ እውን ናይ ዩክሬን ክጅምር ከሎ ዘይተኸታተልካ ክትከውን ትኽእል ኢኻ right now ኣብ ቅድሜኻ ዝጅምር ዘሎ ኩነታት ንርኢ ኣለና ሓድሽ ኣይኮነን ናይ ቬኔዙዌላ ሕጂ ይኮነን ጀሚሩ ዝሓለፈ ክንደይ ዓመታት ብእገዳን ብኩሉ መንገዲ ኣብ ጎረሮ ናይቲ ሃገር እዮም ኮፍ ኢሎም ፀኒሖም ክሳብ ሕጂ ግን ኣሜሪካ ብጎረሮኻ ሓኒቓትካ ክትመውት ተዘይክኢልካ ክትወድቕ ተዘይክኢልካ ኣብ ጎረሮኻ ሓኒቆም ጥራይ ክነብሩ ይክእሉን እዮም ካብኡ ዝቕፅል ወታደራዊ ስጉምቲ ይወስዱ እዮም ዘዋፅኦም እንተኮይኑ ንኣብነት ናይ ኤርትራ ጎረሮها ካብ ዝሕዝዋ ነዊሕ ገይሩ ዘሎ ቬኔዙዌላ ተመሳሳሊ ዕጫ ናይ ኤርትራ ዘጋጠማይ ካብ ናይ ኤርትራ ኣፀቢቑ ዝብርትዕ እዩ ሓቂ ንምዝራብ ሓቂ ከምዛረባ ኣለና ናይ ኤርትራ ኣሜሪካ ዘውረደቶ ፀገም ኣይኮነን ፀገም ናይ ኤርትራ ነይሩ ናይ ኤርትራ ፀገም ኣከባቢ ኣብ ዘለዎ ሃገራት ዝግበር ዝነበረ ብፍላይ ኢትዮጵያ ንኻልኦት ጌራ ትገብሮ ዝነበረት እዩ ከቢድ ዝገብሮ ኣሜሪካን ኤውሮፓን እገዳ ካብ ዘውርዱላ ንኣብነት ኣብ ዝሓለፈ 34 ዓመት ርኢና ኣለና ካብኡ ናብኡ ዝሓሸ ክትብለ ትኽእል ካብቲ 2009 ወይ እውን ቅድሚ ጀሚሩ እውን ክሳብ 2018 ዝነበረ እገዳ ኣዝዩ ከቢድ እዩ ነይሩ ናይ ቬኔዙዌላ ድማ ዝገደደ እዩ ምክንያቱ ቬኔዙዌላ ኣብ ራዳር ናይ ኣሜሪካ ካብቲ ኣትነዊሓ ጌራ መራሒ ይቕየር ኣብ ኣሜሪካ ፖለቲካ ይቕየር ናይ ቬኔዙዌላ ይቅየርን እዩ ስለምንታይ ኣመና ሃብታም ሃገር ብዙሕ ነዳዲ ወርቂ ዘለዋ እያ ሕጂ ቬኔዙዌላ ድሮ ኣብ ስቴት ዲፓርትመንት ኣብቲ ናቶም ሰነት መፅኡ ኢራን ኣፅዋራው ተፍሪ ከም ዘላ ድሮናት ተፍርላ ዝብል ምክኒት ከም ትወትሩ ንፈልጦ እዩ እዚ ሕጂ ብግምጣላ ክንሪኣ ኢና Venezuelan regime of providing real but illegitimate passports to operatives for Hezbollah in our own hemisphere. And lastly, and I'll leave it lastly to Cuba. The White House announced these deployments yesterday, with Press Secretary Caroline Leavitt declaring the Maduro regime is in our كم نريد لنا كل عينة كسية على فنزويلا زورد زلو ني قبرش برانا حماس ويون حماس أبغازا زلو يحقسكم زلو خالع عينة قبنات فتنكم زلو بزوع عينة كسية مزتكم وزغا نبور ترئيو فنزويلا خانتاي قبرلو زع عينة حدقا يمتصمكم زلو انت فليتهم سؤالهم ديهم كتباي زلو وينتاي تبقسوا يوصلوا اسكنس مع بزي South America, where hundreds of Venezuelans are answering President Nicolas Maduro's call to join the militia. In Caracas, teachers, retirees, and public works queued up in the city squares with military barracks pledging to defend their homeland against what the Venezuelan leader calls U.S. aggression. The mobilization comes as American warships and thousands of Marines move through the Caribbean, part of what Washington is describing as an anti-drug mission. But Caracas insists the buildup is an illegal push for regime change. مچم بزحات ملشاتاتن كالن يعتق كم زلو ويوني بزحات فنزويلاويان كم ملشا خوينوم ني سرعتنا منغستنا هاغروم نهاغروم ككلاخلي بغصهم زلو بناي امريكا قانقا نسرعتنا ناي مادورو يم زلو زلو گن نهاغروم ككلاخلو ناي وصا حيل مصيو انتاي كغبرا خمس خل هاغروم فليطوم الله حياشي يكونن and this is not a secret مستير يكونن دارغان نو عامتات زنبر ويو كل عينات فتنات ناي ريجيم تشينج تغيريو حجي እቲ ናይ ዳርጋ ናይ መወዳእታ ሰዓታት ይመስል ኣሎ ኒ ራሽያ ኣብ ፅዑቅ ኩናት ኣብ ዩክሬን ኣብ ትገብረሉ ዘላ ምስ ቻይና ድማ ኣብ ዝፋጠጥሉ ዘለው ኣይ ቲንክ ኣዘንጊዖም ወይ እውን ሓውሲ ኣዘንጊዖም ክትብል ትኽእል ኢኻ ንቬኔዙዌላ ንኢራን እውን ኣዳኺምና ኣብ ዝበለሉ ግዜ እዮም ሕጂ መፅኦም ነዚ ስጉምቲ እዚ ናብ ቬኔዙዌላ ገፆም ክገብርዎ ዝብገሱ ዘለው ቬኔዙዌላውያን ሓያል ወታደራዊ ዓቕሚ ይህልዎም ዶ ነብሶም ክከላኸሉ ይኽእሉ ዶ ዝብል ሕቶ ንብዙሓት ሰባት ዘዛርብ ዘሎ እዩ ባት ውብልቲ እዚ ሓደ ካብቲ ዶናልድ ትራምፕ ክገብሮ ዝኽእል ወይ እውን ኣብ ቅድሚ ዓለም ዝገብሮ ዘሎ ፈተነ እዩ ዶናልድ ትራምፕ ብዛዕባ ረብሓ ናቱ ክመፅእ ከሎ ስክፍታ ዘይብሉ ሕፍረት ዘይብሉ ፍፁም ቃል ዓለም ዘይብሉ መራሒ እዩ ኣብ እስራኤል ዝግበር ዘሎ ኣብ ልዕሊ ቃዛ ሙሉእ ደገፍ ዝህብ ዘሎ ጥራይ ዘይኮነሲ ንእስራኤል ስለምንታይ ከሲስኩማ ንእስራኤል ስለምንታይ ሕማቅ ትዛረብዋ ኢሉ ዓብ ስጉምቲ ክወስድ ዝፍትን ዘሎ እንኮላ ኣብ ኤውሮጳ ከርእየኩም እየ ፅንሂለ ስለዚ ጉዳይ ናይ ቬኔዙዌላ is becoming very serious and very sensitive እዚ በቲ ሓደ ወገን ክኸውን ከሎ በቲ ካልእ መንገዲ ድማ ክንርኢና ዶናልድ ትራምፕ ክሳዕ ክንደይ ኣብ ወታደራዊ ዓቕሚ ናይቲ ሃገር ተኣማሚኑ ኣብ ትዕቢት ተመርኪሱ ከም ዘሎ እዚኣ ስምዕዋ See, just like they were so happy to go to them after that. It was an incredible job. You know, we had 52 tankers. People don't realize, so that they could refuel. We had many fighter jets, F-22s, and F-35s. We had many. It was an amazing operation. It was flawless. Compare that to the operation when they went in with the helicopters crashing and everyone running around the desert, and the prisoners being taken, and that was Jimmy Carter. And what a horrible thing. So, Donald Trump. قرب حوسي والعايز بلوكو خمزي كمزي لو زارب مراحي ابكال هاجراي تريني خوالا
ولاቶም عايش ዝበሃሉ እንታይ ዝብል ዘሎ ወታደራዊ ዓቕሚ ናይ ኣሜሪካ በቃ ኣዝና ሓያላት ኢና ዝቐርበና ንዓና የለን ኣሜሪካውያን መብዛሕቲ ግዜ ነዚ ነገር ዝክሓብዎ እዮም ዝፍትኑ ምክንያቱ ኣዝዮም ሓያላት ምዃኖም ስለ ዝፈልጡ ዶናልድ ትራምፕ ግን ነቲ ሓይሉ ልክዕ ከምዚ ኣብ ጅም ንሕደት ኣዋርሕ ከይዱ ቅልፅሙ ክሓቢ ዝጀመረ እሞ በቃ ነቲ ክዳን ቀሊዑ ጥራዩ ክኸይድ ዝፍትን ሰብ ልክዕ ከምኡ ኢና ንርኢ ዘለና ኣብዚ እቲ መራሒ ከምንታይ ወታደራዊ ዓቕሚ ከም ዘለዎም ምስኦም ዝወዳደር ከምዘ የለን ነዚ ወታደራዊ ዓቕሚ ንክጥቀመሉ ድማ ይጓየ ከም ዘሎ እዩ ግን ኣብዛ ዘረባ እዚኣ ንክንደይ ሃገራት ክፀርፍ ይስምዑ እዚ ድማ እዩ ሓደ ንኣሜሪካ ኣብ ትሕቲ መርሕነት ናይ ዶናልድ ትራምፕ ብዙሓት መሻርክትን መሳርሕታት ትኸስር ከም ዘላ እቶም ኢሊት ናይ ኣሜሪካ ዘእውዩ ዘለዉ ስምዑ ኣብዚኣ እንደይ ሃገራት ክፀርፍ This was the exact opposite. This was the exact opposite of what they did in leaving a very, very nice place. The Taliban runs a tough operation in Afghanistan, and I think it was the most embarrassing day in the history of our country. That was Biden. I was leaving, and we would have left through strength, tremendous strength. One of the largest runways in the world, one of the most powerful. You could land anything on it, many, many feet thick. You don't build them that way anymore. You can't. But we left it, and now China's occupying that airbase. This was the most incompetent administration in history, the Biden administration. ኣብ ዝኾነት ዕድል ዝረኸባ ንባይደንን ነቶም ቅድሚኡ ዝነበሩ ኦባማ ይኹን ናይ ሪፓብሊካን ጆርጅ ቡሽ ይኹን ሬገን ይኹን ኢደዝማተር ቅድሚኡ ኣብ ታሪክ ናይ ኣሜሪካ ዝነበረ ፕሬዚደንት ዶናልድ ትራምፕ ኩሎም ጥቕሚ ዘይብሎም ሰባት እዮም ነይሩ ኣብ ናይ ኣሜሪካ ታሪክ እቲ እንኮ ንፍዕ ምምሕዳር ዝነበረ መን ይትፈልጡ ዶ ኣብ ናይ ዶናልድ ትራምፕ ርእሲ ዶናልድ ትራምፕ ቅድም ዝነበረ ኣብታ ካብ 2016 ክሳብ 20 ዝነበረ እቲ ዝበለፀ እሱ እዩ ነይሩ ድሕሪኡ ነቲ ሽዑ ዝነበረ ድማ ሕጂ ዝበለፀ ዶናልድ ትራምፕ ካልኣይ እዩ ስለዚ ብጀካ ዶናልድ ትራምፕ ኣብ ዓለም የለን ናይ ኣሜሪካ ፖለቲከኛታት ሪፓብሊካንስ ይኹኑ ዴሞክራት ዝግድስዎ ኣይኮኑን ኩሎም ራቢሽ ዩዝለስ እዚኣ እታ ናቶ ዘራርባ ከምዚኣ እናበለ ከዓ ኣብ ኣሜሪካ ክልተ ግዜ ተመሪፁ ሕጂ እውን ሳልሳይ ግዜ ክምረፅ ይብላሎ ክንሰምዕ ኢና And you're just lucky that they lost, because if they won, you wouldn't have a country anymore. And so Pete, you started off by saying the Department of Defense, and somehow it didn't sound good, Jim. You know, it didn't sound good. Defense, what are we defense? Why are we defense? So it used to be called the Department of War, and it had a stronger sound, and as you know, we won. ኣተዝት ከመይ ገይሮም እዮም ፕሬዚደንት ገይሮም ኢሉ ዝሓስብ ከምዚ እዩ እንታይ ዝብል ዘሎ ሚኒስትሪ ምክልኻል ዝበሃል ሲ እንታይ ዓይነት ሽም እዩ ይብሎም ኣሎ ሚኒስትሪ ምክልኻል ኢልካ ንመን ኢና ንከላኸል ካብ መን ኢና ንከላኸል ኣነ እታ ትኽክለኛ ሽም ሚኒስትሪ ናይ ውግእ ሚኒስትሪ ኩናት ኢና ክንብሎ ዘለና ይብሎም ኣሎ ነቲ ዲፈንስ ዲፓርትመንት ዝበሃል ዲፓርትመንት ኦፍ ወር ክብሎ እዩ ኣታ ዝሰብ እዚ እኮ ኣነ የፍርሃኒ ገለ ነገር ከይውልዕ ናይ ብሓቂ እዚ ሕጂ ዝፃወት ዘለካ ይመስለኩም ስምዑ ሂ ሲሪየስ ክገብርዎ እዮም ከዓ ንሱ ዝበሎ ከተጣቅዒ ዘለካ ተጋጊኻ ዝበሃል የለን World War I, we won World War II, we won everything. Now we have a Department of Defense. We're defenders. I don't know. If you people want to, standing behind me, if you take a little vote, if you want to change it back to what it was when we used to win wars all the time, that's okay with me. All right? You let me know if you want to do it. I think Department of War. It just sounded bad. He said, sir, on behalf of the Department of Defense. Defense. I don't want to be defense only. We want defense, but we want offense too, if that's okay. So you'll make a decision. But you know, as Department of War, we want. ኣነስ ከስዓዶ ዓቲ ዶናልድ ትራምፕ ዝተመረፀላ መዓልቲ እንታይ ኢለ ዝመፅእ ዘሎ 4 ዓመት ገለ ዓይነት ድራማ ክንርኢ ኢና ኢለ I think እቲ ድሕሪ ዶናልድ ትራምፕ ዝመፅእ ፕሬዚደንት is going to be boring ዲሞክራት ዲ ሪፓብሊካን I don't care እንታይ ከም ዝኸውን ግን መሰልጨው ይክኸውን ዶናልድ ትራምፕ ድራማ ይሂወቱ ኤቭሪዴይ ድራማ ይንዑ ዲፓርትመንት ኦፍ ዲፈንስ ክበሃል ከሎ ምክልኻል ናይቲ ሃገር ንሃገር ንምድሓን እዩ ትርጉም ናቱ ብናይ ዶናልድ ትራምፕ ቋንቋ ኸ ናይ ኩናት ዲፓርትመንት ይከውን ዘሎ ምክንያቱ እንድሕሪ ቀዳማይ ኩናት ዓለም ካልኣይ ኩናት ዓለም ስዕርናዮ ናብ ውግእ ንገብር እንድሕሪ ኮይና ሓቂ እዩ ግን ንሱ ማለት ኣፅዋር ዝሸጡ ኩናት ዘበግሱ ኣብ ኩናት ዝኸዝሙ ሃገር እንድሕር ኣለዎ ምክልኻል ንዑ ዘዋፅእ ኣይኮነን ውግእ ክህሉ ኣለዎ ስለዚ እቲ ስውር ኣጀንዳ ናቶም ብግልፂ ስለ ዝዛረበና ብኸመይ ኢና ንፈትዎ ዶናልድ ትራምፕ ዋላ እኳ ኣንፃርካ ክኸውን ይኽእል ኣንፃርካ ክሰርሕ ይኽእል ግን እንተወሓደ ኣይሕስወልካን እዩ እዚ ታትግበር ሕማቕን ተንኮልን ኣብ ኣኸሎ ድሕሪ ገዝገድፈካ እንዛ ትሪእዎ ዘለኹም ዲፓርትመንት ናይ ዲፈንስ ዝነበረ ዲፓርትመንት ኦፍ ወር ክቕይሮ እየ ንዑ ንምግባር ድማ ሓያል ኮንካ ክስማዕቲ ኮንካ ደሰንብት ክኸውን ድሕሪ ኮይኑ ናይ ኩናት ዲፓርትመንት ክበሃል ዘሎ ኣብ ናይ ኩናት ዲፓርትመንት ናትና $1 ትሪልዮን ዓመታዊ ባጀት ኣለና እንድሕር ኢልካ ድማ መሊሱ ንካልእ ሰብ ከፍርህ ይኽእል ዲፈንስ እንድሕር ኢልካ ግን ምናልባት ካልኦት ንፈርሆም ዘለና ኮይኑ ክስምዖም ይኽእል ኢሉ ዶናልድ ትራምፕ ነዛ ቃል እዚኣ ክቕይራ ኣይ ቲንክ ኣብዚ ቀረባ እንተቐይሮማ ደገርም ኣይኮነ ምክንያቱ ጋልፍ ኦፍ ሜክሲኮ ዝነበረ ጋልፍ ኦፍ ኣሜሪካ ቀይርዎ ኢሉ ተቐይሩ ስለዚ ዶናልድ ትራምፕ ዝበሎ እሺ ዝብል እምበር ተጋጊኻ ዝብል ሰብ የለን ኣብቲ ምምሕዳር Everything.
We want everything. And I think we're going to have to go back to that. In the meantime, I've stopped all of these wars. I've stopped them. The big one would have been India and Pakistan. But we stopped them all. We stopped 3 wars. Go to Africa. They like to say, oh, you know, I love black people. And I did great with the black people. But they say, he's a racist. He's a racist. I said, really? For 35 years of war. كم تبلي تريور لهم دما كوينات ناي بزح كوينات هتتوبيله زلخانه ولا ناي كوينات ديبارتمنت كقومي بلنبر بزح كوينات تتوبيله ناي كونغو ناي رواندا 30 عام زغسل كوينات تتوبيله ناي تصلمت كوينات تصلمتي ويك عليتاوي بلونيهم امين دونالد ترامب وچ عليتاوي كتفلتو زلكم كمزي بافو ديكونه ببوليسي درجه عليتاوي نيرو ريل استيت كامباني زلو ناي غزاوت كامباني زلو تصلمت زباله كارن نيرو ننوح عمتات حساب زغربا ማለት ስለዚህ عليتاوي بزربا ديكونه بتግባር عليتاوي ግን እንታዩ ከምዛ ትሪዎ ዘለኹም እታ አፉን ተአምሩን ከምዘለዎ ስለዚህ ድሕድሕ ቡይ ኻትፈቶ ቶም ካልኦት عليتاويان ክነሶም ጻድቃን ኮይኖም ክቀርቡ ስለዝፍትኑ እዮም እዚ ሰብ እዚ ከምዘላ ታይ ዝድርግያ ዘሎ ኣብ መንጎ ፓኪስታንን ህንድን ዝነበረ ኩነታት ድማ ኣነ የፈትሕ ይብላሎ ፓኪስታን ድማ ህንድ ድማ 5 ዲዮም ወላ 7 ነፈርትናታ ወዲቐን እዚያ ዘረባ እዚያ ህንዳውያን እዚያ ዝትቆጥዕ ዘረባ ምክንያቱ ኣብቲ ኩናት ተዓዊትና ባህልቲ እዮም ስለዚ ንህንዲ ኣብ ዕድል ዘዝረኽቦ ይሃርመንኩም ዘሎን ህንዲ ድማ መመሊሶም አንጻሩ ይኸዱኹም ዘሎን ሚድያ ናይ ህንዲ ድማ ቀጻሊ ኣንቲ ወይካ ናይ ኣሜሪካ ፕሮፓጋንዳ ኣምልስናስ بزسفح ملك سرحلو حنت كابتن أمريكا كندزي أصوار لنا كندزي حيل لنا بزبلو لزلو حدش ريبورت وتيلو. The United States has added $1 trillion in debt in just 48 days, nearly $21 billion per day. And that brings the total federal debt close to $38 trillion, 5 years ahead of earlier projections. Washington posted a $291 billion deficit. إذا منجست أمريكا بحالكو نبحث تزجرميو أب 40 شو من معالتي 40 شو من معالتي تطور يكون أب 40 شو من معالتي أب زبان دونالد ترامب مالتيو هذا تريليون عدا أبتعدنا أمريكا توصيق له هذا تريليون سلازي تغلالا 30 شو من تريليون أتيل عدنا أمريكا 30 شو من أمين همبين يبقى برينت مقبار سيستم زخون زقبر زلو عندنا بعدا يزقبر زلو اتعدا ما ينفح له نا فنزويلا زخيف زلو هار دمدم زبلوم زلو انتاي تورك ندادنا وزلو كغحطو كخللو مغنيات زغل عدا زمتاي كخفل صبحنغو امريكا نداد لو واغن خولا يكونن امريكا ورك لو خولا يكونن يو ايتكا بحيلخا مودعكا كل زي تعلكا كتجحد كتكلالك زغل ستاك ماركت نسماي زخيف زلو كريبتو نسماي زخيف زلو سلامنتاي ندحيلكا exactly the explanation عدانا امريكا يو امريكا متن عدانا تانا خفنا عبي زخده متونو دولار كودغيو قال كل ነገር كودغ ስለዝኾነ ሰባት ታይ ገብሩሎ alternative ካል አማራጺ ናይ ሃብቶም ወይ ካ ቁጠቦም ናይ መቀጸሊ ኮርፖሬሽንስ ናብ ክሪፕቶ ዲዩ ናብ ወርቅ ዲዩ ናብ ስታክ ማርኬት ዲዩ ዶላር ጥራይ በባጤራ ጥራይ ገንዘብ ካተቀሚጡ እንተሎ ባንኪ you're losing خسرالها ቁጠባኻ መሊሱ ይዝደክም ዘሎ ክንደይ ሰዓታት ትሰርሕ ኣለኻ ክንምንታይ ትደክም ኣለኻ ክንምንታይ ተዋህልል ኣለኻ ብዘይ የገድስ ንቅድሚት ኣይኮንካ ትኸይዝ ኣለኻ ንድሕሪት ኢኻ ትኸይዝ ኣለኻ ምናልባት ቁፅሪ ናይቲ ገንዘብካ ሓደ ኮይኑ ክረኣየካ ይኽእል ኸውን ናይ ምግዛእ ዓቕምናቱ ግን ናቅሓመይ ዝኸይድ ዘሎ that's why እዚ ዕዳዚ ካበይ ዝመፅእ ዘሎ እንድሕሪልካዮ ፕሪንት እናገበሩ እዮም ዝውስኽዎ ዘሎ ነቲ ሲስተም እዚ ኩሉ ኣሜሪካ ትገብሮ ዘላ ኩናት ዕግርግር ፕሪንት ምግባር ማለት ድማ ልክዕ ከምዚ ኣብ ሓደ ዓዲ ኩላቶም መሚት ቅርሺ ኣለዎም ንበሎም መሚት ቅርሺ እንተለዎም ካብቲ ዓዲ ክገዝዎ ዝኽእሉ ነገር ኖርማል እዩ ስለዚ እቲ ዕዳጋ ማዕረቲ ገንዘብ ዘለዎን ማዕረቲ እቲ ቀረባትን ምስ ዝተዛነቀ እዩ መብዛሕትኡ ግዜ ሓደ ሰብ ግን ሓቢኡ ገንዘብ ኮፒ ይገብር እንተሎ ፌክ ገንዘብ ተሰሪሑ ደምፅ እንተሎ እንታይ ይገብር ዓዲ ድሩት ገንዘብ እዩ ዘለዋ እዚ ሰብ እዚ ግን ነቲ ነገራት ብጥርሑ ዝረኸበ ገንዘብ ስለ ዘለዎ ብጥርሑ ክገዝእ ተጀሚሩ እንታይ ይኸውን እቲ ዓዲ እቲ ንብረት ክኸብር ናይ ግድን እዩ ምክንያቱ ሓደ ሰብ ይክቦ ስለ ዘሎ ወይ ውሕዳት ሰባት ይክብዎ ስለ ዘሎ እቲ ንብረት ክኸብር ይጅምር እቶም ርሂፆም ደኺሞም ዘምፅኡ ነቲ ገንዘብ ድማ ይኸስሩ ምክንያቱ ንሳቶም እቲ ንብረት ክኸብር ከሎ ደሞዞም ወይ ናታዊዮም ይውስኽ የለን እቲ ገንዘቦም እቲ ቀደም ሒዞሞ ዝነበሩ ናይ ምግዛእ ዓቕምናቱ እናጎደለ ይኸይድ ኣሎ መጠን እቲ ንብረት ዝኸበረ ገዛ ክራይ ይኸብር ኣሎ ኢንሹራንስ ይኸብር ኣሎ መኪና ይኸብር ኣሎ ሂወት ይኸብር ኣሎ ኤቭሪቲንግ ይኸብር ኣሎ ደሞዝካ ግማዕሪ ይውስኽን እዩ ኣይተኸውን ኣለኻ ኣብ ባንኪ ዘሎ ገንዘብካ ድማ ኣይውስኽን እቲ ኢንትረስት ሬት ናቱ ወለድ ተለዎ ኮይኑ መብዛሕትኡ የብሉ እንተለዎ ድማ ንእሽተይ እዩ ስለዚ እቲ ሲስተም ክሳዕ ክንደይ እዚ ኣሜሪካ ትኽተሎ ዘላ
ንምንታይ ነቲ ሲስተም ይሃስዮ deficit in July alone, the second largest on record for that month. Deficits for this fiscal year are already running at $1.63 trillion, up more than 7% from last year and on pace to exceed $2 trillion. Meanwhile, the government spending has surged to 44% of the GDP, levels unseen since World War II and the 2008 financial crisis. Revenues are growing at just 2.5% annually, while spending jumped nearly 10% last month. ብሓፈሻ ከም ንሪኦ ዘለና እቲ ቁጠባ ናይ ኣሜሪካ unsustainable ደረጃ ናይ ኣሜሪካ spending US government spending surges to 44% of GDP እዚ እቲ መንግስቲ ናይ ኣሜሪካ እዚ ኩሉ ዘጥፎ ዘለኸ እንታይ ዝሃንፅ ዘሎ ነቲ ዓዲ የማዕብላዲ ዘሎ ፋብሪካታት ዝሃንፀላ ዘሎ no nothing ኣብ ኩናት ዝጠፍ ዘሎ እዚ ኩሉ ገንዘብ እዚ እቲ ኣሜሪካውያን እዚ ሓደ ሰባብ እዚ ኣበይ መሲልኩም እቲ ዝሃብቲ መስተይት ናይ ኣሜሪካ ካሊፎርኒያ እዩ ረይዎ ሳንሰት ቦulevard ሆሊውድ እዚ ከባቢ ሆሊውድ እዚ ኣብ ዝኾነት ሃገር ኣብ ቻይና ወይ ኣብ ራሽያ እንተዝኸውን ነይሩ ኣብ ኩሉ ጋዜጣታት ቅድሚት መወፀ ነይሩ ኣብ ኣሜሪካ ግን እዚ ኖርማል እዩ ተኻታትን ሃብታማትን ከመይ ኢሎም ይነብሩ እዚ ኩሉ መንግስቲ ገንዘብ ናውፅኦ ከሎ ናይ እዚኦም ሂወት ንክቕይር ኣይኮነን ዝጥቀመሉ ዘሎ ኣሜሪካውያን ካብ ኩነታቶም ንክቕይር ኣይኮነን ዝጥቀመሉ እንታይ ዳ ኩናትን ዕግርግርን እዩ ዝጥቀመሉ ዘሎ ናብ ቬኔዙዌላ ዝግበር ዘሎ ምንቅስቃስ ኣብ ኢራን ዝግበር ዘሎ ኣብ ንሑቲ ከጥቅዑ ዝገብርዎ ዘሎ ኣብ ዩክሬን ዝግበር ዘሎ ኩናት ኣብ ንእስራኤል ሓጊዝካ ኣብ ቀዛ ዝግበር ዘሎ ኩናት ኩሉ እዚ ንህዝቢ ኣሜሪካ ክጠቅም ኢሉ ዝግበር ዘሎ ኣይኮነን ስለዚ መንግስቲ ኣሜሪካ ሓደ ካብቲ ብህዝቡ ዘይግደስ ቁፅሪ ሓደ መንግስቲ ኣብ ዓለም እንተሎ ናይ ኣሜሪካ መንግስቲ እዩ ክንምንታይ ገንዘብ የጥፉ ክንምንታይ ገንዘብ ይልቅሑ ብዘየገድስ ንህዝቦም ኣይኮኑን ዝጥቀምሉ እንታይ ዳ ንካልኦት ሃገራት ንኻልእ ሓዊ ንኻልእ ኩናት ንኻልእ ዕግርግር እምበር እዚ ትርእይዎ ዘለኹም ዝኩሉ መራኽም ናይ ኩናት ኣብዚ ይጠፍእ እቲ ገንዘብ እዚ ናብ ቬኔዙዌላ ሚሳይላት ይሰዱ ኣለዉ እዚ ነፍር መራኽብ ኩናት ይቐርባ ኣለዋ ክንቀሳቐሳ ከለዋ ገንዘብ እየን ዝበልዓ ቃል በቃሉ እዚአን ነዳዲ ናተን እቲ ሎጂስቲክስ ናተን ዓድ ገንዘብ እዩ ዝጠፍእ ኣብዚ ስለዚ ኣሜሪካ ትገብሮ ምንቅስቃሳት ናይ ወታደራዊ ኩሉ ግዜ ገንዘብ ዝበልዕ ሲስተም እዩ እዚ ድማ እቲ ንኣሜሪካ ነቲ ዕዳናታ ነቲ ቁጠባናታ መመሊሱ እናክበዶ ዝኸይድ ዘሎ ባት هاي እቲ ናቶም ኩነታት ነፍሶም ናቶም ርጫ ስለ ዝኾነ ብዙሕ ብዛዕባ ክንዛረባ ይንኽእልና ምናልባት ሓንቲ ክበክም ደልየ ዘለኹ ኤውሮጳውያን ከናበይ ገጾም ይኸዱ ኣለዉ ቅድሚ ናብቲ ናይ እስራኤልን ናይ ቃዛን ቅድሚ ምስጋረይ ሓንቲ ኣብዚኣ ናይ ኤውሮጳውያን ዝረኣኽዋ ቪድዮ ኣላ እዚኣ ስምዑለይ are daydreaming about sending their troops to Ukraine, which Moscow has already indicated would be rightfully viewed as an escalation. European economies are edging closer and closer to a point of no return. In my previous video that I uploaded just yesterday, I discussed Germany's economic collapse as the latest second quarter data shows significant manufacturing declines. And despite such poor economic performance and cuts on social spending, which Chancellor Merz is now anticipating, he says he's ready to send troops to Ukraine. While PM Starmer, with the UK economy not doing much better, is also eager to invest in a military intervention. So I think it is worth looking at ኤውሮጳውያን በቃ ካቡናቡ ተታሓይስካ ተለኻኺብና ንጥፋእ ዝዓይነት እዩ ትሕልምናቶም ኤውሮጳውያን ቁጠባናቶምን ሃገርናቶምን ህዝቦምን ካብ ዝርስዑ ነዊሕ ገይሮም እዮም ብፍላይ ኣብዘን ዝሓለፋ ካብ ኮቪድ ጀሚሮም ክሳብ ሕጂ ብዛዕባ ናይ ሃገሮም ኩነታት ኣይሓስቡን እዮም ዘለዉ ኩነታት ናይ ዩክሬን ቀዳምነት እዩ ዝወሃቦ ዘሎ ድሕሪኡ ጉዳይ ናይ እስራኤል እዩ ቀዳምነት ዝወሃቦ ድሕሪኡ እጂ ከመይ ጌርካ ምስ ኣሜሪካ ኮንካ ኣብ ናይ ቻይና ኩነታት ዶ ትኸይድ ኣብ ናይ ካልእ ሃገራት ዶ ትኸይድ እቲ ቀንዲ እቲ ዝወሓደ ፎከስ ዝብዎ ዘለዉ ድማ ውሽጣዊ ኩነታት ናቶም እዩ ሕጂ ድማ ዩኬይ ከምኡውን ጀርመኒ ክልተ ኣብ ኤውሮፓ ክልተ ሓያላት ሃገራት እየን ነይረን ክልተ ናይ ፋተዋን እየን ክልተ ሓያላት እየን ሓደ ጀርመኒ እዩ እቲ ካልኣይ ድማ እንግሊዝ እዩ እቶም ካልኦት ሳክት ትርኪ ምርኪ እዮም ፈረንሳ ኣሎ ብኣፍ ግን ፈረንሳ ቁጠባናቱ ሕማቕ ምዃኑ ሕጂ ኮነን ጀሚሩ ነዊሕ ዝገበረ እዩ ፈይ ቁጠባ እዩ ዘሎ ፈረንሳ ስለዚ ፈረንሳ ብዙሕ ከም ዓብ ቁጠባ ጌርካ ክግለፅ ዝኽእል ኣይኮነን ዩኬይን ጀርመንን እዮም ዩኬይን ጀርመንን ድማ ክልቲኦም ሕማቕ ኣለዉ ብቁጠባ ካብ ሕማቕ ናብ ዝገደደ ይኸዱ ኣለዉ ሕማቕ እንተለኻ ኣብ ጉድጓድ እንተለኻ እንታይ እዮም ዝብሉ ኣብ ጉድጓድ እንተለኻ እታ ቀዳመይቲ ክትገብራ ዘለካ ምኹዓት ከተቋርፅ ኣለካ ምክንያቱ ኣብ ጉድጓድ ተሃሊኻ ክትኩዑ ተጀሚርካ መሊስካ ካብ ፀገም ትኣቱ ዘላ እዚኦም ሰባት እዚኣቶም ኣብ ጉድጓድ እናሃለዉ ባዕሎም ምኹዓት ገዲፎም ዶዘር ገይሮም እዮም ዝኩዕቱ ዘለዉ እዚ እቲ ፕሮብለም እቲ ፀገም ናቶም መመሊሱ ናብ ኣሰ ይኸይድ ኣሎ ብየማንን ፀጋምን ሕማቕ ከም ዘለዉ ድማ ይንገሩ ኣለዉ ዘሎ ፀገም ናይ ኤውሮፓ ክዕርይዎ ይኽእሉ እዮም ናብኡ ፎከስ እንተገይሮም እዮም ዝብሉ እቶም ምሁራት ናይ ኤውሮፓ
ኤሮፓ ፀገም ኣለዎ ናይ ቁጠባ ከምኡውን ህዝባ ንኣረገ ከይዳ ኣለዎ ንኣሽቲ ውለድዩ ኣለዎ ናይ ባህሊ ፀገም ኣጋጢሞም ኣሎ ናይ ኢሚግሬሽን ፀገም ኣለዎ ብዙ ፀገም ኣለዎ ኤሮፓ እዩ ዝበሃል ግን ኤሮፓ መንግስቲ ናብቲ ፀገሙ ፎከስ እንተዝገብር ናብኡ እንተዘተኩር ክፈትሖ ምኽኣለ እዩ ዝብል እቲ ምሁር ናይ ኤሮፓ እቲ ፀገም እቲ ዘሎ ፖለቲካዊ ኤሊት ናይ ኤሮፓ ብዛዕባ ቁጠባ ናይ ኤሮፓ ብዛዕባ ኩነታት ናይ ኤሮፓ ክዕርስ ዝደሊ ይኮነ እንታይ ዳ ነቲ ኩናት ናይ ዩክሬን መሊሱ ከብእሶ ዝደሊ ዘሎ እዩ ሕጂ ሰራዊት ናብቲ ቦታት ክሰዱ ይደልዩ ከም ዘለዉ እዚ ኪር ስታርመር ዝበሃል ናይ ዩኬ ፕራይም ሚኒስተር እዩ ብጀካ ኩናት ካልእ ናይ ልምዓት ክሓስብን ክዛረብን ኣይከኣልን ቅድሚኡ ዝነበረ ዝገደደይ ነይሩ እዚ ሓይሽ ክኸውን ኢሎም እዮም መፅኦም ስለዚ ኣብ ኤሮፓ እንታይ ፀገም ኮይኑ ኣሎ ናይ የማን ይኹን ናይ ፀጋምቲ ፖለቲከኛ ፍልልይ የብሉን ኩላቶም ሓደ ኣብ ኣሜሪካ ሲ ጆ ባይደን ተኣልዩ ዶናልድ ትራምፕ ምስ መፀ ብዙሕ ተቐይሩ ማለት ንፅቡቅ ድ ንሕማቅ ከም ደሌትካ ክትርጉሞ ትኽእል ኢኻ ግን ብዙሕ ተቐይሩ ኣብ ኤሮፓ የማናይ ክንፊ ምረፅ ፀጋማይ ክንፊ ምረፅ ኩሎም ሓደ እዩ ለውጢ የለና ፖሊሲ ኩናት ናይ ዩክሬን ብኩሉ እቲ ኢሊት ኣብኡ ዝኣተወ እዩ ስለዚ ዘየለ ሰብ እንተረኺብካ ምናልባት ዕድል ክሃቡ እምበር እቲ ዘሎ ኤስታብሊሽመንት ዝበሃል የማንን ፀጋም ጀርመን ፀጋማይ ክንፊ ነይሩ የማናይ ክንፊ ምስ መፀ ተሰይ ካብቲ ፀጋማይ ዝገደደ ስለዚ እቲ ሲቹዌሽን ናቶም ናይ ጀርመን ዘለኹም ድማ ብፍላይ ኣብዚ ናይ ጀርመን ሓላፊ እንታይ ኢሉ ውፅእ ኢሎ ኣብዚ ሓንቲ ነራ ምናልባት ኣብዚ ተሪኽሞ ዌልፌር ስቴት ናይቲ ሃገር ጠጠው ከነብለ ኢና ኢሉ ኣሎ ትርጉም የብሉን ዌልፌር ኣብቲ ዓዲ እዚ ናይ ስድራ ቤታት ሓገዝ ናይ ገለመለ ሓገዝ ዝነበረ ኩሉ ጠጠው ኢሉ ኣተኩሮናትና ናብ ወታደራዊ ሓይሊ ጥራይ ክኸውን ዘለዎ ብምባል ናይ ጀርመን ቁጠባዊ ፀገም ንምሕዋይ ዘይኮነ መሊስካ ሓያል ወታደራዊ ዓቕሚ ንምህናፅ ክኸይድ ምዃኑ እዩ ዝነግር ዘሎ ዳርጋ ብዙሕ ባጀት ንመንግስቲ ክስልዕ ምዃኑ እውን ነጊሩ ኣሎ ግን ኩሉ እዚ ዝግበር ዘሎ ናይ ብሓቂ ናይ ቁጠባ ትራንስፎርሜሽን ወይ እውን ለውጢ ከምፅእ ይኽእል ዶ ኤሮፓ ካብዚ ሕጂ ወሪዳቶ ዘላ ኩነታት ክትንስእ ትኽእል ዶ ንዝብል ምንጭ ናይቲ ፀገም ቅርብ ኢልካ ምርኣይ የድሊ ካብ ናይ ኤሮፓ ዝለዓለ ናይ ፎሬን ፖሊሲ ሓላፊ ዝነበረ ጆሴፍ ቦሬል ዝወፀ ዘረባ ኤሮፓ ከምቲ ቅድሚ ሕጂ ዝነበሮ ሃብቲ ክህልዋ ኣይኮነን ስለምንታይ እቶም ሰለስተ ባእታታት ተቐይሮም እዮም ኢሉ መጀመርያ ኤሮፓ ዝኩሉ ፅቡቅ ላይፍ ስታንዳርድ ዝነበረና ሕሱር ፀዓት ካብ ራሻ ስለንወስድ ዝነበርና ኢና እዚ የለን ድሕሪ ሕጂ ስለዚ ፀዓት ካብ ራሻ እንተደይ መፅዩ እመኻ ከምቲ ናይ ቀደም ብሕሱር ተደይ መፅዩ ቁጠባ ናይ ኤሮፓ ንሓዋሩ ተቐይሩ ከምቲ ናይ ቀደም ክኸውን ኣይኮነን ኢሉ ካልኣይ ቻይና ብሕሱር ኣፍሪና ብክቡር ንሸጠሎም ነርና ኢሉ ዕዳጋ ናይ ቻይና ዓብ ኣስተዋፅኦ እዩ ገይራ ኣብ ቻይና ብሕሱር ነፍርዮ ኣቡ ኣብዝን ኣብ ኤሮፓ ናብ ዓለምን ድማ ብክቡር ንሸጦ ካምፓኒታትና ድማ ብዙሕ መክሰብ ይገብራ ነይረን ጎን እዚ እውን የለን እዩ ሳልሳይ ድማ ሴኪሪቲናትና ሓሲብናሉ ይንፈልጥና ኔቶ ኣብ ጥቃና ስለ ዘሎ ብዛዕባ ወታደራዊ ሓሲብና ይንፈልጥና እዚ እውን ከይዱ ሰለስቲኦም ባእታታት ናይ ኤሮፓ ፅቡቅ ቁጠባ ንክህልዎም ዝገብሩ ዝነበሩ ባእታታት ከይዶም እዮም ስለዚ ካብዚ ዝመፀና ነገር ኩሉ ነገር ባዕልና ክንገብሮ ኣለና ናይ ፀዓት ነብስና ክንክእል ኣለና ፀዓት ነብስካ ክትክልከ እንታይ ትገብር ኣለካ ከም ፖሊሲ ደረጃ ዝኖ ማች ክበሃል ዝኽእል ኣብዚ ኩነታት ዝውን ስለዚ ብሓፈሻ እቲ ዩኬ ይኹን ከምኡውን ጀርመን ክልቲኦም ኣብ ፅቡቅ ደረጃ የለውን እዩ ዝበሃል ዘሎ and at the end of the day ናታቶም ዝምልከት እዩ እቲ ዝኸፈ ኩነታት ኮይኑ ዘሎ ድማ እቲ ኣብ እስራኤል ዝኸውን ዘሎ እዩ እስራኤል ድማ መመሊሱ አንጻሮም ይኸይድ ኣሎ ነዞም ኤሮፓ Ambassador was summoned by the French Foreign Ministry today. The move comes after Charles Kushner penned a letter to the French president alleging that France wasn't doing enough to combat anti-Semitism. Ambassador Kushner wrote that gestures towards Paris's recognition of a Palestinian state emboldens extremists, fuels violence, and endangers a Jewish life here in France. The French Foreign Ministry ኣሜሪካ ንኤሮፓ ክሳዕ ክንደይ ከም ትንዕቃ እንታይ ይበሃል ኣሎ መሲልኩም ፈረንሳ ኣብዚ ሓለፈ ንነተንያሁ ትጋገለኻ ኢሎም ተዛሪቦም ኣለዉ ንፈለስጥኤም ድማ ከም ሃገር ክንቅበላ ኢና ሬኮግናይዝ ክንገብራ ኢና ኢሎም ኣምባሳደር ናይ ኣሜሪካ ፈረንሳ ዘሎ ንመንግስቲ ፈረንሳ ዝነቅፍ ደብዳቤ ፅሒፉሉ ይበሃል ኣሎ መን እዩ ኸቲ ኣምባሳደር ናይ ኣሜሪካ ዌል ኣምባሳደር ናይ ኣሜሪካ ኣብ ፈረንሳ ኮይኑ መፅኡ ዘሎ ንዶናልድ ትራምፕ ጓሉ ኢቫንካ ትበሃል ሰብኣያ መን እዩ ንሰብኣያ ኣቡ እዩ ዝኸውን ዘሎ ኩላ ቤተሰብ እያ ንሓንቲ ጓሉ ሰብኣያ ንሰብኣያ ኣቡ ናይ ኣፍሪቃ ሓላፊ ኮይኑ ኣሎ ናይ ኣፍሪቃ ኩሉ ናይ ኢንቨስትመንትን ገለን ሓላፊ ኮይኑ ዘሎ ወድነት ንዕዑ ንጓል ትራምፕ ተመርዒ ዘሎ እዩ ነታ ካልእ ጓሉ ተመርዒ ዘሎ ነታ ኢቫንካ ትበሃል ተመርዒ ዘሎ ድማ ኣቡ እዚ ኣምባሳደር ኮይኑ ናብ ፈረንሳ ከይዱ ዘሎ ስለዚ ኔፖቲዝም ሰበይ ሰብካ ኣብ እንዳ ዶናልድ ትራምፕ it's a big thing you know ላዕሊ እዩ ዝሰርሕ ግን ብዛዕባኡ ክዝረብ ኣይሰምዕን ኢኻ
ወይ ወንተ ተዘረበ ከም ሲሪየስ ነገር አይሪዎን እዮም ኣብ ኣፍሪቃ ክኾን ከሎ ጥራይ ከም ገበን ዝረአ እቲ ኩነታት ድማ ብዳርጋ እቲ ዓለም ኩሉ ፈሊጥ ወይ እቲ ኤሮፓ ትገብሮ ዘላ እስራኤል ትገብሮ ዘላ ወላ እቶም ደገፍታዮም ተሰልቢጦማ ዘለዉ ሎሚ are Hamas, all the journalists are Hamas, everything's his fault. Everyone who is shot in the queues for food that we've seen in the last few weeks, which is shocking to observe, every one of those is Hamas's fault. Everything is Hamas's fault. The IDF does nothing wrong. The Israeli government does nothing wrong. And there's a reason you can say all this. كم تريور لهم بعد بيرس مورغان هذا كابتن إسرائيل إنه ويحوان زتخلا خلولن كم حسهم زقصولن يوم تخوني عبزي وانزي كل سب يبلني بزح سب نتي سرعات بإسرائيل زلوا نتنياهو زمرحو زلوا منقسي نايب حكي حماق دفتصم أرمينا وسرعات مخانو بعلم درجات تقبلنا نار خبي خيرالو زد ما دارجا مبزحتم أمريكايين وأوروبايين تم زيادة زدقفو زنبرو كبيت أميم كم زقبت وين نرزلنا نايجزي حتى بر إسرائيل على عالم زنبرات الوا بفلاي بميديا يكون نهز بسب برين ووش غيرهم حزام ما زنبرو سب حراوتي ترى دي كونسي معرت زفتهم زنبره معريو لعليو كتصلهم جمير له كابهم دما تسفقريتي سمزيا Humanity is dead. I don't know what I'm going to tell my children. I don't know how I can explain to them that the world has allowed this to happen. And if we don't hold Israel accountable, what's next? What's next? ከምዚኣ ትሪእዋ ዘለኹም ስለዚ እስራኤል ንደቅና እንታይ ኢልና ከም ነግራ ይንፈልጥ እና ከምዚኦም ዓይነት ግፍዒ ዝፈፀመ ኣብ ዕድሜና ብቪድዮ ዝተቐድሐ ብሚድያ ዝረኣናዮ ግፍዒ የለን ኣብ ካልኣይ ኩናት ዓለም ኣይሁድ ተቐቲሎም እዮም ዝበሃሉ ኣይነበርናዮን ሽዑ ኣይንፈልጦን ኢና ኣብ መፅሓፍቲ ኣሎ ተነጊሩ ናይ ቃዛ ዝፍፀም ዘላ ፈለስጢማውያን ኣብ ቅድሚ ዓይኒ ዓለም ብካሜራታት ዝተቐድሐ እዩ ናብዚ ከይነምፅኦ ግን ነቲ ሚድያ ስለተቋፃፀሩ ኣይከኣልናን ስለዚ ዝሕዝን እዩ ዓለም ግን ፈሊጣቶም ሕጂ ናብ ናይ ዞባና ክንሓልፍ ኢና እዚ ይመስል እቲ ጉዳይ ናይ እስራኤልን ኣሜሪካ Being Africa's second most populated nation, over 130 million people, a rising economic powerhouse, a proud empire that once resisted colonization, yet you can't touch the sea. That is Ethiopia's nightmare, a landlocked giant, boxed in by Eritrea, Djibouti, Sudan, Somalia, and Kenya. Ethiopia sits just kilometers away from the Red Sea and the Gulf of Aden, some of the busiest sea lanes on earth, yet it has no direct access. This nightmare is not just كم نريد زلنا حتى نبدأ بحرنا إثيوبيا هذا عبي دراما نحن نزمت زليو نعلم من بفلاي نافريكا نعلم دنقاز أنا خروج بدما كل عين سرحيم زقبر زلوا بإنترناشنال بوشت دما بناتهم ميديا نسبة إثيوبيا أبغون أبنك سلف زقبر زلوا فتنا نرد هريو أبغون يرترا زقبر زلوا كنا تاتكن رينا ኢትዮጵያ የባህር በር ተጠቃሚ ብትሆን እያደገ ያለውን ኢኮኖሚዋን መሸከም የሚችል አቅምና እንዲሁም ደግሞ የተረጋጋ የፖለቲካ ምህዳር እንድትፈጥር ያስችላታል ሲሉ የድሬዳዋ ዩኒቨርሲቲ ምሁራን ገልጸዋል። ይህንን የምንመለከት ይሆናል። ምሁራኑ ይህንን ለማሳካት ደግሞ መንግስት እያከናወነ ካለው ተግባር በተጨማሪ ሁሉም ዜጋ አስተዋጽኦ ሊያደርግ እንደሚገባው ጠቁመዋል። ሰናይት ብርሃኔ ያነጋግራቸዋለች። ተከታተሉ። هذا كابتي نبي حكي حزب إيرترا كنت نقول زلوا وين بتتجاجموا نبلينا زي فلتونا يكون حزب إيرترا أبي أحمد زتك مزلوا تاكتيك أبزن higher institutions ويك educational institutions بحالا ناي كوليجات يونيفرسيتات academic centers نتايز قبر زلوا كتصالي نزح التناي بحري بتم scholars غير بتم مهارات ناي تعد غيره نتوم من سيات اليونيفرسيتات زمهار زلوا دل غيره أب أمرهم كم سرس إذا قبر زلوا حتى ناي بحري زبال زلوا لما أنا أنت ديجيرو نحن أنت ديجيرنايو دقنا خقبر ويم زبل زربا نسلت حديد رادي كونس بتكبار يشرح له حقنا مزراب بزوج زين ناس قداي زاربوا لمن يوم دحريل كاتم مهارات بروفيسورات دو قالوا له بحاليا أتا أكاديمية زبالة بز قداي زي أشيل له زي قداي زي ما تايو بس حسب تزنق حبرة حسب أبي يونيفرسيتات كيدو زمهاري زبال ناي تهجر نقول زبال أبي تمرتات أبي يونيفرسيتاتنا بكوليجاتن زمهاري ندحر نعوبتهم ممهرانون بتم بروفيسوراتون غير كان زي فيروس زي بقدمون نيروا من ديو مليسكا كنت تولي جميركا انتاي كون دحريلكا نقصال نزلهم زوم بزيوم ازغبر اكايدا قليل كون كم زي كونينا نردا بقمطالو نحنا نمن سياتنا انتاي كنقبر نخل انتاي نخمهر زلنا انتاي نخنا محلالف زلنا او تعد زلو منك سيرترا دحن
ناتو صراحة اللو نسوق نزارباي نخلينا ندقز ولا من سيك انتي عينت حبريتاينا كنبوز لنا انت عينت مدلاوا كجبري كنجرو زلو زبل ابدياسبورا زلو حبرتسبنا قليل زي كون صراحة يصبينا له انا حدا كابتي زرد عن عي مالتيو مجمريا بحرنا ناتنا مخانو ممهارن من قارن زدلينا مثلا راي انتايو تاريخاو سندات اب استفلالي اغاطامي كم بعد الياس اماره استفلالي كيلا تزغبرو اب كال معكناتون مصحف ناي سيراك كفلون ترينا ابزم امصيو مزح زي كم تزربنا له ኤርትራ ንጹር ዝኾነ ዶባት ዘለዋ ታሪኻዊ ግዛት ዘለዋ ታሪኻዊ ዶክመንት ዘለዋ በሐራናታ ምዃኑ ድማ ብኩሉ መንገዲ ርግፀኛታት ኮይና ክንዛረበሉ ዘለና ክምድረሉ ዘለና ነጥብ ምዃኑ ክንተኣማመን ኣለና ነዚ ምስ ገበርና ነዚ ምስ ሓዝና እዩ ትኻልእ ክኸውን ዝኽእል ሓደ ካብቲ ከምዚ ዓይነት ዲቤት ክመፅእ ከሎ ንድሕሪት ተመሊስና እውን ናትና ታሪክ ናትና ኣያታትና እንታይ ይብሉካ ክንሰምዕ ክንክእል ኣለና ኢትዮጵያ ኣካል ኮይና ኣይትፈልጥን ነዚ መረዲ ዝኸውን ሓደ ምስ ኣብነት ክህቡ ኣይኽእሉን ኢትዮጵያውያን ክህቡ ከለዉ ኤርትራ ጓና ናይ ካልእ ዓዲ ናይ ርእሲ ዓዲ ከም ዝነበረ ዘረድእ እቲ ኣብ መንጎ ምኒልክን ኣብ መንጎ መንግስቲ ጣልያን ዝነበረ ውዲት እዩ ኣዝዩ ረሳሕ ዝኾነ ውዲ ኤርትራ ከም ዘይናቶም ዘይዓዶም ከም ዝኾነ ንጣልያን ክወርዋ ምኒልክ ክንደይ መልእኽትታት እናፀሓፈ ናብ ንጉስ ቪክቶሪዮ ኢማኑኤል ከምኡውን ናብ ወፃኢ ጉዳይ ክሪስፒ ዝነበረ ሽዑ ወረቐት ዝፀሓፉ ብዙሕ ምልክታት ኣሎ ኢጣልያ ንኤርትራ ክትሕዛ ፍቃድ መንግስቲ ሽዋ ፍቃድ መንግስቲ ኢትዮጵያ ከም ዝነበረ ስለዚ እንተ ደኣ መሬቶም እንትትነብር ከመይ ገይሮም ምስ ጣልያን ውዲ ተኣትዮም ኤርትራ ከም እትሽየጥ ብ500 ጠበንጃ ብ200 ሚልዮን ፍረንካ ከም እትሽየጥ መሬትካ ደሽየጥ እዩ ዓድኻ ደሽየጥ እዩ ኤርትራ ናቶም እንትትነብር ከመይ ገይሮም ሸጥዋ ስለዚ መሰረት ዘይብሉ ሓሶት እዩ ኤርትራ ናይ ርእሳ ብርእሳ ትመሓደር ዝነበረት ዓዲ እያ ኣቦና ነፍሴር ኣቦና ወልደ ማርያም እዚ ታሪክ ነዚ ድማ ብተደጋጋሚ ናብቲ ንኡስ ወለዶ ክሰግር ክኽእል ኣሎ ኤርትራውያን ኣቦታትና ኣነ ከጋንነልኩም ኣይደልን ኣብ 40ታት ኣብ 50ታት ዝነበሩ ኤርትራውያን ነታ ናይ ሎሚ ኤርትራ ኣብ ምዃን እውን ነቲ ሃገራዊ መንነት ኣብ ምንዳቕ እውን ዓብይ ግደ ዘበርከቱ ወይ እውን ዘበገሱ እውን ዝሰርሑሉ እንተበልናዮም እውን ዘይውሕዶም እምበር ኣይበዝሖምን ናቶም ዝነበረ ደረጃ ንቕሓት ናይ ብሓቂ ዘገርም ምዃኑ ኣብዚ ናይ ኣያና ዓለምሰገድ ተስፋይ መፅሓፍ An African Quest for Freedom and Independence ትብል መፅሓፍ ፅሒፍዋ ዘሎ ብዛዕባ ኣብ ዝገብሮ ዝነበረ ሌክቸርስ ከም ሰማዕኳ ኣነ ብተደጋጋሚ ናይ ብሓቂ ኤርትራውያን ዝነበሮም ንቕሓት ሓደ ግዜ ከጋንነልኩም ኣይደልን ክንዱ ዓይነት ንቕሓት ኣብቲ መንእሰይና ኣቨሬጅ መንእሰይናትና ክንዱ ደረጃ ንቕሓት ዘለዎ ኮይና ይስምዓኒ እናተይ ርኢቶ ዝነገረኩም ዘሎ ኣቨሬጅ ኤርትራዊ ምስቲ ኣቨሬጅ ኤርትራዊ ሽዑ እውን ክንዱ ንቕሓት ኣይነበሮም እቶም ተራ ሃይ ስኩል ዝወዱ ወይ እውን መምሃራን ጥራይ እዮም ዝበሃሉ ዝነበሮም ደረጃ ንቕሓት ናይ ብሓቂ ዘስደምም ደረጃ ንቕሓት እዩ ነይርዎም ስለዚ ወላ እኳ ገጅፍ ፀላኢ እናዓታቶም ንኸዳኸም ብኩሉ ዝሰርሕ ዝነበረ እሞ ካብ ውሽጢ ዓዲ እውን እቶም አንድነታውያን ዝኸድዎ ዝነበረ መንገዲ ንሪኢኻ እቲ ኤርትራ ናፅነታ ንክትረክብ ብድሆን ተነበራ ብሓፈሻ ክሪኦ ከለዉ እቲ ናይ ኤርትራዊ መንነት ወላ እውን ኣብቲ ሽዑ ግዜ በቲ ዝነበሮም ብድሆታት ወላ እውን ጥልያን ክመፅእ ከሎ ናይ ዓለምሰገድ ተስፋይ መፅሓፍ ካቨር ኣይትገብሮን እያ ግን ንሱ ክዛረብ ከሎ ስለምንታይ እዩ ዓዱ ኻላሲ ናይ ጥልያን ሓገዝ ዝደልዩ ራማ ወይ እውን ዓድዋ ዘሎ ትግራዋይ ግን ናይ ጥልያን ሓገዝ ዘይሓተተ ኣብ ሰንዓፈ ዘሎ ኤርትራዊ ስለምንታይ ናይ ጥልያን ደገፍ መሪፁ ኣብቲ መጀመርያ ብዓዲግራት ዘሎ ትግራዋይ ግን ከምኡ ዘይመረፀ ስለዚ እዚ ኣነ መልሲ የብለይን እዩ ዝብል ግን እቲ ሕቶ ብዙሕ ሪሰርች ዘድልየ እዩ እቲ ኤርትራ ትበሃል ካርታ ኣመፃፅኣናታ ስቂሉ ዝመፀ ኣይኮነን ናይ ጥልያን ኣመፃፅኣ መብዛሕትኡ ኤርትራዊ ኣብቲ መጀመርያ ጥልያን ክመፅእ ከሎ ኣይተቃወሞን እምበሽ ከማን ደልዮም ስለምንታይ ቀፃሊ ካብ ኢትዮጵያ ካብቲ ናይ ሎሚ ኢትዮጵያ ዘሎ ካብ ሽዋ ይኹን ካብ ትግራይ ይኹን ካብ ዝተፈላለዩ መሳፍንቲ ሽፍትነት ድመፆም ዝነበረ ሰልቺዎም ዝነበረ ብመታሓት ዝነበረ ድማ ከም በዓል ኣብ በዓል ናራ ኩናማ ዝካየድ ዝነበረ ብራስ ኣሉላ ዝግበር ዝነበረ ዝምታ ናይ ከብቲ ምቕታል ናይቶም ህዝቢ ክንደይ ስደትን መከራን ስለ ዝረኣዩ ጥልያን ክመፆም ከሎ ሓንጎፋ ክብልሉ ዝኽእሉ መንገዲ ነይሮም እዚ ከዓ
እቲ ቃንዛ በቲ ኢትዮጵያውያን ዝመጽእ ዝነበረ ንኩሉ ህዝቢ ኣብ ኤርትራ ዝነበረ ወላ እውን ኤርትራ ትብል ሽምን ሃገራዊት ካርታ እንተዘይነበረት ተመሳሳሊ ቃንዛ ስለ ዝነበሮ ተመሳሳሊ ስቃይ ስለ ዝነበሮ እንኮላይ ቅድሚ ጥልያኑ እንተኾነ ተመሳሳልነት ዕላማ ነይርዎ ክትብል ትኽእል ኢኻ ምክንያቱ ሃገራውነት መብዛሕቲ ግዜ ኩሉ ግዜ ዘይኮነ መብዛሕቲ ግዜ ካብ ሓበራዊ ቃንዛ እዩ ዝመጽእ ናይ ስዊስ ታሪክ ተመሊስካ እንተሪኻዮ ኣብ መጀመርያ ክገፁ ከለዉ ካብ ጸላእዮም ነፍሶም ንክከላኸሉ ክብሉ እዮም በብሓደ በብክልተ እናተኣከቡ መፅኦም ስለዚ ኩሉ ግዜ ሓበራዊ ጸላኢ እዩ ሓበራዊ ድርዒ ንክህልወካ ብሓደ ንክትሰርሕ ዝገብረካ ስለዚ ኤርትራ ድማ ተመሳሳሊ ታሪክ ነይርዋ ዝብል ናይ ኣያናን ኣቦናን ሊቀ ሊቃውንቲ ዝኾነ ወልደ ማርያም ሰምፀን ኢና ልዕልዩ ድማ ብግምቲ ኣሉ እቶም ኢትዮጵያውያን ድማ እዛ ሎሚ ኤርትራ ናትና ዶ እናበሉ ዝሽቅጡ ዘለው ከምኡ ከምዘይነበረ ድማ እዩ ዝነግረና ዘሎ ስለዚ we have to be very careful ነቲ ንሳቶም ዝገብርዎ ዘሎ ሸፈጥ ኣቃሊልና ክንሪኦ የብልናን ኣናይስና ክንሪኦ የብልናን ንሳቶም ብሬን ዎሽ ንምግባር ዝጥቀምሉ ኩሉ ዓይነት ታክቲክ እዩ ዘሎ ኣብቲ ኣካደሚያ ኣብቲ ናይ ምሁራን ደረጃ ድማ ሓንቲ እዚኣ ኣትሪረ ክዛረብ እየ ምክንያቱ እቲ ዝበለፀ እታ ዝሓየለት መልእኽቲ ናይ ሓንቲ ኣብ ካልእ ግዜ ከምፃልኩም የሎ ማይ ዳለኽዋን ኣለኹ ኣቶ ኣለምሰገድ ተስፋይ ክዛረብ ከሎ ብዛዕባ ታሪክ ናይ ኤርትራሲ ብዙሕ ግዜ ኢትዮጵያውያን ኣካል ናይ ኢትዮጵያ ከም ዝነበረትን ኤርትራን ኢትዮጵያን ሓደ እዮም ዝብል ዘረባ ብዙሕ ግዜ ዝስማዕ እንታይ ክንብል ንኽእል ከምዚ ኢላ ምስ ሓተተቶ ሓደ ግዜ ኤርትራውያን ስለዘይነፋዕና ኢና ከም ንበሃል ዘለና እምበር ታሪክና ምስ ኢትዮጵያ ዝተሓሓዝ ስለዝኾነ ኣይኮነን ኢሉ ኤርትራውያን ብዛዕባ ኤርትራ ኣይፀሓፍናን ኣሚን ንመጀመርያ ስኮላርሊ ዝተፃሕፈት መፅሓፍ ኣለምሰገድ ተስፋይ ድሕሪ 34 ዓመት ናይ ናፅነትና ሕጂ እያ ትሕተም ዘላ ኣብ ካልአይቲ ክፋል ድማ ብዛዕባ ህዝባዊ ግንባር እዚ ኩሉ ቃልሲ ናይ ህዝባዊ ግንባር ስለምንታይ ብመፅሓፍቲ ብእንግሊሽ ተፃሒፉ ኣብ ላይብረሪታት ክወርድ ዘይከኣለ ብዛዕባ እዚ ከንታይ ትብል ኢሎም ምስ ሓተትዎ ከንታይ ኢሉ ይምልስ እቶም መራሕቲ ናይ ህዝባዊ ግንባር ኣብ ላዕሊ ዘለዉ ስለዝኣበዩ ኢሉ ኣይፍቅዱን እዮም ከም ክፅሓፍ ኣይደልዩን እዮም ኢሉ ስለዚ እዚኣ ኣነ ንባዕለይ ግር ኢሉኒ እዚ ኩሉ ጅግንነት ተፈፀመሉ ናይ መዋዕል ዕድመ ዝኸፈልሉ ቃልሲ ተሰኒዱ ኣብ ዓለም ደረጃ ክዝረብ እንታይ ዓይነት ቃልሲ ጌርና እንታይ ዓይነት መርሕነት ነይርዎ ህዝባዊ ግንባር እንታይ ዓይነት ኣካይዳ ነይርዎ ሰውራናትና እዚ ተፃሒፉ እንኮላይ ወላቲ ሕማቕ ፅቡቅ ኣይኮነን ዝበሃል ክፋል እንተለዎ እውን ዶኩመንትድ ኮይኑ ኩሉ ተፃሒፉ ካብ ወለዶ ናብ ወለዶ ክሰግር ዝግብኦ እዩ ኣሚን ሓደ ካይብሎ ክቡር ፀሓፋይ ተስፋይ መን እዩ ዝበሃል ሽም ሃቡን እንታይ ኢሉ ውጭ መይቱ ዝሰማዕ ኩላ መዓልቲ እንታይ ኢለ ኢሉ ሓንቲ መፅሓፍ ናይ ኤርትራ ተቃፂላ ኢለ ተዛሪበ ይብል እንታይ ማለት እዩ we have to be very careful ኣብቲ ታሪክና ዶኩመንት ክንገብሮ ኣለና እዞም ሕጂ ዘለዉ ወለዶ ናይ ቃልሲ ሓደ ብሓደ ይሓልፍ ኣለዉ እቲ ታሪክ ናቶም ሙሉእ ብምሉእ ተሰኒዱ ድዩ እንድሕር ኢልና ኖ ኣይተሰነደን ከምቲ ዝድለ ብፍላይ ነቶም ቶፕ ካድር ላዕለዎት ጀነራላት ናይ ጀነራል ስብሓት ኤፍሬም ጥራይ ሓንቲ መፅሓፍ እያ ልዕልዩ እንትኾነ እውን ማለት ካብኡ ናብኡ ጀነራል ስብሓት ኤፍሬምሲ መፅሓፍ ከማን ገዲፍልና ኣሎ መፅሓፍ ገዲፍልና ኣሎ ክንብል ንኽእል ኢና እዚኦም ጎረባብትና ድራማ ዝፈጥርዎ ፀገም ዝፈጥርዎ ኣብ ግምት ኢቲና ንሕና ክንገብሮ ዝግባአና ስራሕ ኣመና ብዙሕ እዩ ዘለና ነዚ ድማ ኣተሓሒዝና ክንሪኦ ክንክል ኣለና ብሓንስከ ኣብቲ ናይ ጎረቤትና ዘሎ መንኸይድ ድሕሪ ኣብ ናይ ኤርትራ ክመፀኩም እየ እዚያ ስምዋስከ Your take on the drama this past week that came out of Washington when U.S. Senator from Texas, Ted Cruz, publicly declared his support for Somaliland recognition by the U.S. government. This prompted the Chinese embassy in Somalia to denounce it. The Chinese Foreign Ministry in Beijing spoke out on it. A lot of talk on X about this issue. What's your take on all of this? It's the momentum. It's a momentum. We've seen that since the new administration arrived. We're even speculating about that. That's going to be the moment where you're going to see the call for independence for ብዛዕባ እንታይ እዮም ዝዛረቡ ዘለዉ እዚ ሓደ ካብቲ ኣዛራቢ ኣርእሲ ናይ ቀርኒ ኣፍሪቃ ዘሎ እዩ ንሱ ድማ ሕቶ ናይ ሶማሌላንድ እዩ ሶማሌላንድ ከም ሃገር ተቐባልነት ክትረክብ ብናይ ዝተፈላለዩ ሎቢይስትስ ከምኡውን ፖለቲካውያን መራሕቲ ናይ ኣሜሪካ ተፈላለየ ርእቶታትን ሓሳባትን ክውርወር ፀኒሑን ኣለዎን እቲ ዝዓበየ ካብኡ ድማ እቲ ቴድ ክሩዝ ዝበሃል ሰኔተር ናይ ቴክሳስ ዝገበሮ ፅሑፍ ወይ እውን ሕቶ ናብ ዶናልድ ትራምፕ ዝሰደዶ ሓደ ካብቲ ዝላዕለ ደረጃ ክበሃል ይኽእል ምስቲ ብዙሕ ድሕሪ መጋረጃን ብግልፂ እንሪኦ ዘለና ተበግሶታት ማለት እዩ እዚ እናኾነ ከሎ ቻይና ኣብዚ ጉዳይ እዚ ኣሉታዊ ዝኾነ
ግብረ መልሲ ከም ዝሃበት ይዝንገር ዘሎ እንታይ ማለት ቻይና አሉታዊ ግብረ መልሲ መሃብ ማለት እንታይ ትርጉም ክህልዎ ይኽእል ንዝብል እስከ ስምዖ ስለምንታይ ቻይና ሶማሌላንድ ሃገር ንኸይትኸውን ክቃወሙ ዝኽእሉ ኣብ ጎኒ ሶማልያ ንክኾኑ ዘገድዶም ምክንያት እንታይ ክህሉ ይኽእል Somaliland to ramp up because we already had signals from the former administration. There were people that really, I wouldn't say lobbying, but was really working hard into getting Somaliland momentum into DC, where Somaliland has, Somaliland can become an independent country. China's reaction, not surprising. China facing the same context with Taiwan, with other independentist movement around China, and we saw that China reiterated its support for one Somali policy, and they've been the two countries have been working. They've been kind of working together into the narrative of one country, one single country. So I'm not really surprised that China came hard, came strong on that. I think. Exactly. እንታይ ዝብል ዘሎ ቻይና ነዚ ጉዳይ ናይ ሶማሊላንድ ገለ ካብተን ብትሪ ዝቃወሙ ሃገራት እየን ናይ ሶማሊላንድ ነገርን ካልእ እንደይኮነን ቻይና ሓንቲ ካብ ሉላዊት ሃገር ተፈንቲታ ባዕላ ሉላውነት ንክትሓትት ናፃ ሃገር ወይ ሉላዊት ሃገር ንክትበሃል ዝግበር ተበግሶ ቻይና ትድግፎን እያ ብዓብዩ ድማ ንዓዓ ስለ ዝጎድኣ ስለምንታይ ታይዋን ዝበሃል ኣብ ሙሉእ ዓለም ምዛ ሶማሊላንድ ይርከብ ዘለዎ እዚ ሶማሊላንድ ከም ሃገር ተቐባልነት ተረኺቡ ታይዋን እውን ከምኡ ክኸውን ስለ ዝኽእል ነዚ ጉዳይ እዚ ቻይና ኣትሪራ ካብ ዝቃወምዎን ሉላውነትን ግዛእታዊ ሓድነትን ናይ ሶማልያ ክዕቀብ ኣለዎ ካብ ዝብላ ሃገራት እየን however እዚ ኮይኑ ግን ቻይና ነቲ ናይ ኣሜሪካን ናይ በዓል እስራኤልን ናይ በዓል ኢማራትን ተበግሶታት ናይ ብሓቂ ጠጠው ኢላ ክትምክቶን ጠጠው ከተብሎን ትኽእል ዶ ኣይትኽእልን ንዝብል ንግዜ ጥራይና ክንገድፎ ንኽእል ብዓብዩ ግን ቻይና ነዚ ናይ ኣሜሪካ ኣካይዳ ኣብ ሶማሌላንድ ዝኸውን ዘሎ ካብ ዝቃወሙ ዘለዉ ሃገራት ሓንቲ እያ ኣብዚ ጥራይ ግን ኣይኮነ ወላ እስራኤል ኣብ ልዕሊ ቃዛ ትገብሮ ዘላ እውን ካብ በቓላ ዝቃወሙ ዘለዉ እዮም ስጉምቲ ስለ ዘይትወስድ ቻይና ግን ብኣፋ ክትዛረብ ትኽእል ከም መትከል ክትቃወም ትኽእል ኣብ ባይታ መፅያ ነቲ ኩነታት ንምቕያር ግን ብዙሕ ክትፅዕር ትኽእል ዶ ኣይደኖ ሓንቲ ክትገብሮ ትኽእል ኢለ ዝኣምና ኣነ ኣብ ሴኪሪቲ ካውንስል ብዩኤን ደረጃ ሬኮግናይዝ ክትረክብ ከምዘይትኽእል ክትገብራ ትኽእል እያ ቻይና ክትገብራ እያ እውን እዚ ምክንያቱ ኣብ ሴኪሪቲ ካውንስል ቬቶ ፓወር ስለ ዘለዋ ተቐባልነት እቲ ናይ ሶማሊላንድ ጉዳይ ኣብ ዩኤን ድሕሪ መፅኡ ቻይና ጠጠው ከተብሎ ከም ትኽእል ፍሉጥ እዩ ኪኑ ሓሊፋ ግን ነቲ ብዲፕሎማሲ ክግበር ዝኽእል ወይ ብካልእ ዝግበር ዝኽእል ኣብ ልዕሊ ኣሜሪካ ኣንጻር ኣሜሪካ ደው ኢላ ዓብ ስጉምቲ ክትወስድ ትኽእል እያ ዝብል ግምት የብለይ ካብኡ ናቡ ግን ቻይና ዝኣክል ኣብ ጎኒ ሶማልያ ኣብ ጎንኩም ኣለና ብምባል ብመንገዲ ኤምባሲ ናቶም መግለፂ ከውፅኡ ነቲ ጉዳይ እቲ ድማ ክዛረብሉ ክፍትኑ ክትርኢ ከለካ ሓደ ካብቲ ናይ ኣሜሪካ ዝገበረቶን ዝደለየቶን ዝኸውን ዝነበረ ብዓለም ንዕኡ ኣንጻሩ ጠጠው ኢሎም ዝምክቱ ሓይልታት ኣብ ዓለምና እናመፁ ይኸዱ ስለ ዘለዉ ልዑል ኣገዳስነት ክህልዎ እዚ ጉዳይ እዚ እንደዚ ሓደ ቶፒክ ካብቲ ኣዛራብን ኣገዳስን ጉዳይ ኣብዚ እዋን እዚ እዩ ብካልእ ወገን ድማ ኤርትራ ምስ ኣሜሪካ ትገብሮ ዘላ ኩነታት ድማ ንዑ ዝገልፅ ሓደ ሰብ ፅሒፍ ነይሩ እቲ ዲፕሎማሲ ድማ ክንሪኦ ኢና Eritrea, long isolated and sanctioned, suddenly found itself at the center of US attention. The letter, confirmed by Eritrea's Ministry of Information, proposed resetting decades of hostility and hinted at reversing damaging policies. For Eritrea, often dismissed as the North Korea of Africa, this was a seismic shift. The overture suggested a new chapter, one that could reshape the volatile Horn of Africa. Why this sudden pivot? Was it a genuine attempt at rapprochement or a calculated move in the global power struggle? The implications reach far beyond US Eritrea. ሓደ ካብቲ ኣብዚ እዋን እዚ ንሕና እውን ደጋጊምና ካብቲ ስቶሪ ላይን ክንኣልዮ ዘይብልና ነጥቢ እንተሎ እንታይ እዩ ኤርትራ ምስ ኣሜሪካ እትገብሮ ዘላ ወይ እውን ክግበር ዝኽእል ብድሕሪ መጋረጃን ወፂኡ ዝርአ ዘሎ ጉዳያት እዩ ኤርትራ ምስ ኣሜሪካ ዲፕሎማስያዊ ርክብ ክትገብር ትፅዕር ከም ዘላ ነዚ ስቶሪ እዚ ክንደፍኣሉ ኣለና ገለገለ ሰባት ኣለዉ ኤርትራን ኣሜሪካ ማእሰ ሰማምዐን ይፈልጣ ኤርትራ ካብ ኣሜሪካ እንታይ ትረኽቦ ኣለዋ ገለገለ ዝብል ርእቶታት ዘለዎም ኣለዉ ርእቶናቶም እዩ ንቕበሎ ኢና እቶም ኤርትራ ምስ ኣሜሪካ ፅቡቕ ዝምድና ክትገብር ንደሊ ኢና ንብል ምክንያቱ ምስ ኣሜሪካ ዝምድና ዘይምግባር ዓብ ዋጋ ኣኽፊሉናን ከኽፍለና ስለ ዝኽእልን ስለ ንፈልጥ ንሱ ክቕየረላ ንደሊ ነቲ ስቶሪ ነቲ ዝካየድ ዘሎ ኩነታት ኣፀቢቕና ክንደፍኣሉ ክንክእል ኣለና ሓደ ካብቲ ዝግበር ዘሎን ወይ እውን ክድፍኣሉ ዘለዎ ንብሎ እዚ ድማ እቲ ኣብ መንጎ ኤርትራን ኣሜሪካን ዝካየድ ዘሎ ብመንገዲ እቲ ኤምባሲ ናይ ኤርትራ ኮይኑ ካብኡ ድማ ብፓብሊክ ዲፕሎማሲ ደረጃ ዝኸይድ ዘሎ ኣብዚ ዝሓለፈ ሓንቲ ቪድዮ እዚኣ ፖስት እዚኣ ክዘውር ኢልኩም ኣለኹም ናይ ኤርትራ ናሽናል ፓብሊክ ዲፕሎማሲ ግሩፕ in the US are conducting productive meetings with various members of the US Congress, senators and lawmakers. ስለዚ እቲ ፓብሊክ ዲፕሎማሲ ዝበሃል ህዝቢ ኤርትራ ኣብ ኣሜሪካ ዝቕመጥ መራፃይን ኣድማፅን ናይ
ፖለቲካ ናይ ኣሜሪካ ዝኾነ ኤርትራዊ ነቶም ኣብ ተዓዲ ዘለዉ ኣባላት ናይ ባይቶ ይኹኑ ኣባላት ናይ ሰነት ይኹኑ ኣባላት ናይ ዝተፈላለዩ ፖለቲካዊ ሰርክልስ ኣኣብ ቦትኦም ኣኣብ ስቴት ናቶም እናረኸቡ ምስኣቶም ዝርርብ ምግባር ምስኣቶም ርክብ ምግባር ሓደ ካብቲ ዝለዓለ ክንሰርሓሉ ንኽእል ኢና ዋላ እቶም ሎቢስትስ ብድሕሪ መጋረጃ ብዙሕ ፅልዋ ክገብሩ ዝኽእሉ እንትኾኑ ብገንዘብ ገይሮም ነቶም እቲ ግራስሩት ብዝሕዝቢ ሃልይካ ንኣገደስቲ ፖለቲከኛታት እናረኸብካ ምዝራብን ምስኣቶም ምምያጥን ዓብዪ ኣስተዋፅኦ ክህልዎ ይኽእል እዩ ስለዚ እቲ ሃገራዊ ማንም ሃገራዊ ኣብ ኣሜሪካ ዘሎ ምስቲ ኤምባሲ ብምዃን ምስቲ ማሕበረኮም ኤምባሲ ጥራይ ዘይኮነስ ምስቲ ማሕበረኮም ብሓደ ኮይንካ በመስራሕ ኣብዚ ጉዳይ ናይ ፓብሊክ ዲፕሎማሲ እንተሓጊዝኪ ወይ እውን እንተሓጊዝካ እቲ ዝዓበየ ኣበርክቶ ክትገብሮ ትኽእል እቲ ዝዓበየ ኣበርክቶ ክትገብረላ ትኽእል ንኤርትራ መኻት ክኸውን ይኽእል ከላ ክትብል ትኽእል ኢኻ ኣነ ግን ብናተይ መለክዒ እዚ ኣብ ፓብሊክ ዲፕሎማሲ ዝግበር ዘሎ ፃዕሪ ወይ እውን ድኻም እቲ ዝዓበየ ኣበርክቶ ክኸውን ዝኽእል ኢለ እየ ዝኣምን ስለምንታይ ኣሜሪካ እንድሕር ፀሊኣትካ እንታይ ዋጋ ተኽፍለካ ፅቡቅ ጌርና ኢና ንፈልጦ ኤርትራውያን ስለዚ ነዚ ስእሊ እዚ ኤርትራ ድማ ምስ ኣሜሪካ ዘተፋነን ኣርእስቲ እውን የብላ ግብረ ሽበራ ይትምልምል ኣንፃር ኣሜሪካ ክትከይዳ ይትፍትን ንኣሜሪካ ወደብ እዚ መስመር ናይ ንግዲ ዓፀወታ ንግዲ ናታይ ዓፀወታ ወላ ሓንቲ ኣይገበረታን ኣሜሪካ ኤርትራ ወላ ሓንቲ ፀረ ኣሜሪካ ዝኾነ ፖሊስ ተኸቲላ ይትፈልጥን እያ እዚ ኩሉ እናኾነ ከሎ ግን ሓንቲ ከይገበርካ ክንዲዚ ዓይነት ኣሉታዊ ዓይኒ ክህልወካ ግን ፀገም እዩ ስለዚ ነዚኦም ኣብ ፓብሊክ ዲፕሎማሲ ዝጎዩ ዘለዉ ኤርትራውያን ማሕበረኮም ኤርትራውያን ተፈላለዩ ዜጋታትና ናይ ብሓቂ ሓፊልኩም ከተመስግኑለይ ኣኣብ ዘለዎ ከተመግሱለይ የቐኒየልና ክትብሎም ትፈልጥዎም ሰባት ተለኹም ዝኾነ ናይ ፌስቡክ ናቶም ወይ እውን ናይ ወሳብ ናቶም ተለኩም የቐኒየልና ንኤርትራ ዝገበርካልና በልዋ ኣንእስኩም ኣይትረእይዎ እዚ ዓብ ነገር እዩ ዓብ ነገር እዩ እዚ ነቶም ሰኔተርስ ነቶም ኣባላት ናይ ኮንግረስ ክትረኽቦም ከለኻ ብዛዕባ ኤርትራ ዝኾነ ኣፍልጦ ከይህልዎም ይኽእል እዩ ሕማቕ ኣፍልጦ ክህልዎም ይኽእል እዩ ንዓታቶም ክትቅይር ብሳታቶም ክትዘራረብ ናቶም ኣድማፂ ክትመርፆም ስለትኽእል ኣብ ዝመፅእ ዘሎ ናቶም ደጋፊ ክትከውን ስለትኽእል ምስ ኤርትራ ምስራሕ ድማ ረብሓ ክህልዎም ከም ዝኽእል ደንግፁልና ኣይኮንካ እንትብሎም ድንጋፀ ይኮና እንደለና ንኤርትራ ብትክክለኛ መልክዓ ረኣይዋ ኤርትራ ኣንፃርኩም ኣይኮነትን ኣንፃርኩም ትሰርሖ ነገር የብላ ንሑቲ ትድግፍ የላን ወይ እውን ኣብ ኢራን ንኢራን ትድግፍ የላን ኤርትራ ዝኾነ ይኹን ፀረ ኣሜሪካ ፖሊሲ የብላን ማዕረቲ ሚድያ ናቶም ዝብሎ ኤርትራ ፀረ ኣሜሪካ ፖሊሲ እውን የብላ እንታይ ኣለዋ እስከ ንገሩኒ እንታይ ጌራ ኤርትራ ሲ ንኣሜሪካ ከተውድቕ ኢላ እንታይ ጌራ ረጂም ናታ መንግስቲ ናታ ንኸይቅየር ብኩሉ መንገዲ መኪታ ወፂኣ እምበር ፖለቲካ ናይ ኣሜሪካ ናሽናል ሴኪሪቲ ናይ ኣሜሪካ ዝሓስብ ዝገበረቶ የብላ ስለዚ እቲ ዝግበር ዘሎ ኣብ ትክክለኛ ነጥቢ ዝተበገሰ ኤርትራ ምስ ኣሜሪካ ዝሰሓብ የብላን ብሓደ ክሰርሕሉ ዝኽእሉ ግን ዓብ ባይታ እዩ ዘለዎም ብካልእ መንገዲ ድማ እቲ ኤምባሲ ናይ ኤርትራ ብዝተፈላለየ መንገዲ ነቲ ናይ ኣፍሪካ ዴስክ ናይ ኣሜሪካ ብፍላይ ናብ ኢንቨስትመንት ናብ ካልእን ዘተኩር ዘሎ ምስ ዝገብርዎ ዘሎ ርክብ እውን ነፍሱ ዝካለ ተስፋ ዝህብ ኩነታት እዩ እዚ ፃዕሪ እዚ ድማ ናብ ዝበለፀ ቦታ ከይዱ ፍረ ከምፅእ ንደሊ ነዚኦም ከይዶም ምስቶም ኣባላት ናይ ባይቶ እናተራኸቡ ብዙሕ ፃዕሪ ዝገብሩ ዘለዉ ድማ ካብ ልብና ነመስግኖም ካብዚ ዝዓቢ ስራሕ ክህሉ ይክእልኒ እዩ የቐኒየልና ክንብሎም ንደሊ ንመለስ እዚ ኤርትራ ትገብሮ ዘላ ክኾን ከሎ በንፃሩ ኣብቲ ከባቢና ንኤርትራ ክሕግዝ ዝኽእል ዝኽየት ዘሎ ኩነታት እንታይ ኣሎ ንኣብነት ሓደ ካብኡ ኤርትራ ብፅቡቕን ብሕማቕን ትጥቀስ ኣላ እያ ሓደ ካብቲ ብዛዕባ ኤርትራ ኣብ ሚድያታት ዝዘውር ዘሎ እዚ እዩ እስከስምዕዎ መልክዑ ኣፅዋር ዝፀዓና ከም ዝኾና ዝተነገረለን ካርጎ ነፈርቲ ናብ ኤርትራ ይኣትዋ ከም ዘለዋ ተገሊጹ እተን ናብ ኤርትራ ዝኣትዋ ዘለዋ ካርጎ ነፈርቲ ኣፅዋራት ውግእ ፅዒነን ይኣትዋ ከም ዝህልዋ ኣብቲ ዞባ ነዚ ጉዳያት ጠሚቶም ዝከታተሉ ትካላትን ውልቀ ሰባትን ግምታቶም ይገልጹ ኣለዉ ካብ ሃገረ ቤላሩስ ሓዊሱ ካብ ካልኦት ከባብታት ዓለም ካርጎ ነፈርቲ ኣብቶም ዝሓለፉ ክልተ ኣዋርሕ ናብ ኤርትራ ከም ዝተመላለሳ እዩ ተገሊጹ እተን ኣፅዋር ውግእ ፅዒነን ክኾና ይኽእል እየን ዝተባሃላ ካርጎ ነፈርቲ ኣብ ኣስመራን ምፅዋዕን ፅዕነተን ከም ዘራግፋ ድማ ንምፍላጥ ተኻኢሉ ኣሎ ኣብ ውሽጢ ሒደት ሰሙናት ሰለስተ ካርጎ ነፈርቲ ኣብ ኤርትራ ኣትየን ኣፅዋር ክኸውን ከም ዝኽእል ዝተገመተ ፅዕነት ከራግፋ ተኸታቲለ ክብል ድማ ኮንፍሊክት ዞን ዝተባሃለ ኣብዚ እዚ ሓበሬታ እዚ ንነዊሕ እዋን ክኸይድ ዝፀንሐ እዩ ሓድሽ ነገር እውን ኣይኮነን እዚ ሪች ቴድ ድብል ናይ ብዙሓት ሃገራት ምንቅስቃስ ናይ ሳተላይት ናይ ነፈርቲ ምንቅስቃሳት ትራክ ዝገብር እዩ so far I have tracked around 3 flights operated by Ruby Stars ዝበሃል ነፋሪት ማለት cargo aircraft from Belarus to Eritrea since July
ካብ ወርሒ 7 ክሳብ ሕጂ 3 ግዜ ምምላስ ተራእዩ ከም ዘሎ and this is alongside some unusual and unexplained activity observed at Massawa airport something significant seems to be happening there ብምባል ዘረባ ተዛሪቡ ኣሎ ስለዚ ኣቀዲሙ እውን ከምኡ ኢሉ ነይሩ እዚ ፅሑፍ እዚ ብዙሕ ግዜ ኣብ ሶሻል ሚድያ ሼር ክብልዎ ኢና ንሰምዕ እቲ ሳተላይት ኢሜጅስ ድማ ከምዚ ገይሮም የውርድዎ እዮም ካብ ተፈላለዩ ወገናት እዩ ድመፅእ እቲ ሓሳብ ሕጂ ኤርትራ ኣፅዋር ክትገዝእ ትኽእል ዶ ኣፅዋር እንተገዘት ከ እንታይ ፀገም ኣለዎ ኣፅዋር እንተገዛእና ኸ ናትና ናይ መጀመርያን ፍሉይ ነገር መኣስ ኮይኑ ንቡር እዚ ኤርትራ ብዙሕ ግዜ ብነፈርቲ ዝመፅእ ኣፅዋር እውን ኣይትመርፅን ምክንያቱ ብመርከብ እውን ከተምፅእ ስለ ትኽእል ግን ትመርከብ ካብ ብዙሕ ኣብ መንጎ ፀገማት ከጋጥሞ ስለ ዝኽእል it doesn't matter እዚ ዜና እዚ ሓቂ ዲ ሓሶት ኤርትራ ኮንፈርም ኣይትገብሮን እያ ግን እዚ ኣገባብ እዚ መብዛሕትኡ ግዜ ናብ ሓቂ ዝቐረበ ክንብሎ ንኽእልና ናይ ካልኦት ሃገራት ብፍላይ ናይ ኢማራት ምንቅስቃሳት ብዙሕ ግዜ ብከምዚ መንገዲ ኤክስፖዝ ክገብርዎ ስለ ንርኢ ሜይቢ ሓቅነት ክህልዎ ይኽእል እዩ ኤርትራ ኣብዚ እዋን እዚ ኣፅዋር ገዚኣ ወይ እውን ኣፅዋር ኣይገዝአትን ኢልና ብዙሕ ክንዛረባ ይንኽእል ኢና ግን ሓደ ካብቲ ኣገዳሲ ነጥቢ ክኸውን ዝኽእል እዩ ሓደ በሉ ስለዚ እዚ ኣገዳሲ ዜና እዩ we cannot confirm or deny it ይብሉ ሓቂ ወይ ሓሶት ክበሃል ኣይከኣልኒ ግን ገለ ካብቲ ዝካየድ ዘሎ ሓበሬታ እዩ ካብኡ ከይወፀና ካልእ ኣርእስቲ እውን ኣሎ ምዚ ተተሓሒዙ ዝኸይድ ዘሎ ኣብ ዞባና ንሱ ድማ ሓደ እዚ ግብፂ ዝበሃል ኣብቲ ናትና ገለ ካብቶም ዓበይቲ ስቴክ ሆልደርስ ወይ እውን ምሳና ርክብ ዘለዎም እዩ ርክብ ዘለዎ ከም ምዃኑ መጠን ድማ ኣብ መንጎ ግብፅን ሶማልያን ሓደ ኣገዳሲ ኩነታት ተፈጢሩ ኣሎ እዚ ኩነታት እዚ ድማ እንታይ እዩ ዝኸውን ዘሎ ሚኒስትሪ ምክልኻል ናይ ሶማልያ ዘውፅኦ ሓበሬታ እዩ እሱ ድማ ከም ትሪኡ ሚኒስትሪ ምክልኻል ናይ ሶማልያ successful completion of the first training program for units of the Egyptian armed forces ሰራዊት ናይ ግብፂ ከም ዓቃብ ሰላም ኣብ ሶማልያ ኮይኑ ከኣቱ ምዃኑ ተዘሪቡሉ ዝተወድዩ እዩ ስለዚ ቀዳማይ ስልጠናን ምድላዋትን ተወድዩ ተቀዳማይ ባች ናይ ግብፃዊ ሰራዊት ናብ ሶማልያ ስርሑ ክጅምር ምዃኑ ዝንገር ዘሎ who will soon join the African Union support and stabilization mission in Somalia ኣሶም ዝበሃል ማለት እዩ ስለዚ ኢትዮጵያ ንነዊሕ ዓመታት ምስ በዓል ኡጋንዳን ብሩንድን ገለ ኮይና ዶሚኔት ትገብሮ ዝነበረት ዓቃብ ሰላም ኣብ ሶማልያ ግብፂ ኣብኡ ክትኣቱ ምዃና ኣብ በዓሉ ብዕንደራ ናብ ሶማሊላንድ ኢሉ ዘበገሶ ዝፈጠሮ ኩነታት እዩ ናይ ግብፂ ሓይሊ ድማ ምስቲ ዓቃብ ሰላም ኮይኑ ዝኣቱ ዘሎ ናብኡ ከኣቱ ምዃኑ ምድላዋት ወዲኡ ከም ዘሎ እዩ ዝንገር ዘሎ ኢትዮጵያ እዚ ሓውሲ መርዲ ክትብሎ ትኽእል ኢኻ ምክንያቱ this step underscores Egypt's strong commitment to supporting Somalia security and strengthening the capacity ዝኻ ግብፂ ምስ ሶማልያ ክትገብሮ ትደሊ ኣብ ጉዳይ ናይ ሶማልያ ክትፃወቶ ትደሊ ብመንገዲ ዓቃብ ሰላማት እያ ኣላ እዞም ዓቃብ ሰላም ኮይኖም ዝኣቱ ንሶማልያ ንክጠቕሙ ጥራይ ኣይኮነን ናቶም ኣጀንዳታት እውን ኣለዎም ብዓብዩ ኢትዮጵያ ነዚ ናይ ሶማልያ ሕንፍሽፍሽ ከም ዓቃብ ሰላም ኮይና ኣትያ ክሳብ ሕጂ ደፍሬተ የለን ጉዳይ ናይ ሶማልያ ኣልሸባብ ኩሉ ግዜ ዝቕፅል ስለዚ ሕጂ ግብፃዊ ምእታዋ ኢትዮጵያ ትፃወቶ ዝነበረት ፀወታ ሙሉእ ብሙሉእ ከም ቀደሙ ከይቅፅል ይኽእል እዩ ሶማልያ ማለት ግን ሓደ ሞዛይክ ወይ እውን ብዙሓት ሓይልታት ኢማራት ንገለ ክፋል ሒዙ ኣሎ ቱርክ ዝበሃል ኣሎ ኣሜሪካ ኣሎ ኢትዮጵያ ዓብ ፅልዋ ኣሎ ሕጂ ግብፂ ይመፅእ ኣሎ ካልኦት ሓይልታት ድማ ኣድዮም ትቁፅሮ ብዙሓት ሓይልታት ዝዋስእሉ ዘለዉ ቻይና እውን ፅልዋ ኣለዋ ስለዚ እዚ ሓደ ካብቲ ኣገዳሲ እዩ ግብፃውያን ከመይ ይርእይዎ ኣለዉ ነዚ ጉዳይ እዚ we have arrived in Somalia ኢሎም ኣውፅኦም ኣለዉ Egypt has begun turning its commitments to Somalia into reality ስለዚ ኣብ ሶማልያ ዝነበረ ኩነታት ካብ መብፅዓ ናብ ተግባር ይሰግር ከም ዘሎን እዚ ድማ ናይ ሶማልያ ሚኒስትሪ ምክልኻል ዝሃቦ መግለፂ እዩ እዚኣ ዘረባ እዚኣ ኣብቲ ዘወረሉ ዘላ ሓንቲ ሓበሬታ ካብ ሶማልያ ዝወፀት ካብ ኣብይ ኣሕመድ ዘውፅእ ሓንቲ ሓበሬታ ኣላ እዚ ሓበሬታ እዚኣ ድማ ግብፃውያን ቀልጢፎም ሪኣክት ክገብሩላ ርኢ ኣለኹ ኣብ መንጎ እዚኦም ክልተ ሓይልታት ዘሎ ናይ ግብፂ ኣብይ ኣሕመድ ሓንቲ ነገር ፖስት ገይሩ ነይሩ ንሱ ድማ ብዛዕባ እዚ ጌርድ ዝበሃል ዲጋ እዩ እቲ ዲጋ እቲ ድማ ብርሃፅን ደምን ናይ ኢትዮጵያውያን ዝተሰርሐ ምዃኑ ዝገልፅ እዩ ግብፃውያን ብዙሓት ግብፃውያን ሪኣክት ክገብሩላ ሰሚዐ ኣለኹ እዚ ድማ እንታይ ኢሉ ፖስት ገይሩ እዮም ዝብሉ ዘለዉ ኢትዮጵያን ፕራይም ሚኒስተር ኣብይ ኣሕመድ ስፒክስ about the grand renaissance dam ወይ ካቲ ህዳሴ ግድብ in a symbolic and poetic manner using the words a drop of blood a drop of sweat a drop of tear and a drop of water a reference to what he describes as a great sacrifice made by the Ethiopian people to build the dam, which he calls a living monument that will stand a testimony of generation to come. እዚ ኢትዮጵያ ክንደምንታይ ዋጋ ከም ዝኸፈለት ነቲ ዲጋ ክትሰርሕ ክኸውን ከሎ
ንግብጽ ግን እንታይ ማለት እዩ ዝብል ዘሎ ስምዖ yet these words which also carry political undertones and provocative implications for Egypt and are in fact a violent threat, one that urges us to call for a firmer international solution before moving to the last resort. ስለዚህ አብይ አሕመድ ብርሃፅናን ደምናን ብገለመለናን ዝገበርና ዲጋ ክብል ከሎ ዋላ እኳ ነቲ ዲጋ ክብሪ ከም ተደለየ ብግምጣሉ ግን ንግብፃውያን እዚ ኩሉ መፍትሒ ክንገብር ምሳና ተዘራረብ ንዛት እናብልናዮ ንዓና ዕሽሽ ኢሉ ኣብዚ በፂሐ ክብል ከሎ መፈራርህ ነጥቢ ወይ እውን ተሃዲድ እዩ ዝገብረልና ዘሎ ስለዚ ቅድሚ ናብ ካልእ ኩናትን ዕግርግር ምኻድና ብዝቐልጠፈ ሓደ መዕለቢ ክንገብር ክንፍትን ክንክል ኣለና እዩ ዝብል ዘሎ Abiy transforms almost suddenly into a poetic dance. In a display of political greed that threatens the river sustaining 100 million lives, he glorifies sacrifices while sitting comfortably in his palace, while we on the other side count our days in cubic meters lost. ስለዚህ አብይ አሕመድ ብዘይ ዝኾነ ይኹን ናይ ማይ ይኹን ናይ ማይ ፀገም ዘይብሉ ኣብ ፓላስ ናቱ ኮይኑ እንጆ ገበረ ንዓና ንግሆም ምሸትን ካብቲ ኒል ክንደይ ማይ ጎዲሉ ክንደይ ኮይኑ ናበልና ህይወትና ጠልጠል ወሪዳ ዘላ ንዓና እናሳቀየ ብግጥምን ብካልእ ነገራትን ገይሩ ከፈራርሃና ይፍትናሉ ዝብል ዘረባ ኢና ንሰምዕ ዘለና ስለዚ ኣብ መንጎ ግብፅን ኢትዮጵያን ዘሎ ናይ ቃላት ኩናት ናይ ዲፕሎማሲ ቅድድም ናይ ፅልዋ ኩናት ዳርጋ ኣብ ዝለዓለ ደረጃ በፅሕሎ ክንብል ንኽእል እዚ ድማ ኤርትራ ብቐረባ ክትጥምቶ ዘለዋን ትጥምቶ ዘላን ይብርግፅ ካብ ወፃኢ ሓደ ሪፖርት ድማ ወፂኡሎ ንኤርትራን ኢትዮጵያን ብፍላይ ንኤርትራ ኣነ ካብ ብጣዕሚ ሓዚነ ዘለኹ በዚ ኢንዴክስ GPI ዝተባሃለ ዓለም ለኸ ትካል ንሃገራት ኢትዮጵያን ኤርትራን ኣብ 2025 እተን ኣብ ዓለምና ሰላም ዘይብለን ሃገራት ክብል ከም ዝረቑሕን ተገሊጹ ግሎባል ፒስ ኢንዴክስ ኣብ ዙርያ ሰላምን ፀጥታን ኣመልኪቱ ኣብዚ ዓመት ኣብ ልዕሊ 163 ሃገራት መጽናዕቲ ዘካየደ ኮይኑ ኣብቲ ዘውፅእ ሓዱሽ ፀብጻብ ኢትዮጵያን ኤርትራን ዝተሓተ ሰላምን ፀጥታን ዘለዎን ሃገራት ከም ዝኾና ድማ ኣመላኺቱ ኣሎ ኢትዮጵያ ካብ 163 ሃገራት ኣብ መበል 138 ክትስራዕ ከላ ኤርትራ ብወገና ኣብ መበል 132 ተሰሪዓ ከም ዘላ እዩ ሓዱሽ ፀብጻብ ግሎባል ፒስ ኢንዴክስ GPI ዘመላኽት ኣብዚ ሰላምን ፀጥታን ዝሰኣና ሃገራት ብዝብል ዝተኻየደ መጽናዕቲ 44 ሃገራት ኣፍሪቃ ዝተኻተታ ኮይነን ካብዚኣተን ኢትዮጵያ መበል 36 ኤርትራ ድማ መበል 32 ብኣልቦነት ሰላም ፀጥታን ተሰሪዐን ከም ዝርከባ ፀብጻብ ግሎባል ፒስ ኢንዴክስ ገሊጹ ኣሎ ኣብዚ ገምገማዊ መጽናዕቲ ኢትዮጵያን ኤርትራን ኣብ 2025 እተን ዝተሓተ ሰላም ፀጥታን ዘለወን ሃገራት ምዃነን እቲ ሓዱሽ ፀብጻብ ገሊጹ ኣሎ ዓለም ለኸ ትካል ግሎባል ፒስ ኢንዴክስ ኣብ ዓለም ዘለዋ ሃገራት ጉዳይ ሰላምን ፀጥታን ንምጽናዕ 23 ረቑሓታት ሰላም ተጠቒሙ ከም ንሪኦ ዘለና እዚ ልሙድ ተርእዮ ንኢትዮጵያ ክትፀርፍ ተደሊኻ ንኢትዮጵያ ክትዳኸም ተደሊኻ ንኢትዮጵያ ክትከስስ ተደሊኻ እንታይ ክትገብር ኣለካ ንኤርትራ ምሳ ክትሕውስ ኣለካ ኣሚን ሲሪየስሊ ብጣዕሚ ኢኻ ደምካ ዝፈልሓካ ኤርትራ እንታይ ስለ ዝኾነት እዮም እዚኦም ኣብ ጉዳይ ናይ ሰላም ኤርትራ ክታቱ ክኢላ ኤርትራ ኣብ ውሽጣ ኩናት የብላን ዌር ኢዝ ዲስ ናይ ፒስ ኤንድ ሴኪሪቲ ኩነታት ናብ ኤርትራ ዝፀግዕዎ ዘለዉ ኤርትራ ናይ ቁጠባ ፀገም ኣለዋ ክትብላ ትኽእል ኢኻ ሹር ፀገም የብልናን ኣይበልናን ኤርትራ ግን ናይ ሰላምን ርግኣትን ፀገም የብላን ኢትዮጵያ ፀገም ክትፈጥረላ ትፅዕር ከም ዘላ ንርኢ ኣለና ኢትዮጵያ ግን 34 ዓይነት ኩናት ኣብ ውሽጣ ምስ ዘለዋ ሃገር ከመይ ጌርካ ንኤርትራ ተወዳድራ I just don't understand this እዚ ግን ደይ መደይ ተባሂሉ ዝግበር እዩ ኤርትራ እንትርፎ ኣብ ናይ ሕማቕ ስታቲስቲክስን ሓበሬታን ኣብ ፅቡቅ ክትመፅእ የብላን ተባሂላ ሌይበልድ ኮይኑ እዩ it's a system that works against us አንጻርና ዝኸይድ ዓብይ ናይ ሲስተም ፀገም እዩ ዘለና እዚ ድማ ከቢድ ስራሕ ከም ፅበየና ዘሎ ኤርትራውያን ኣብ ኩሉ ኣብ ዘለናዮ ክንፃር ክንክል ኣለና ዝኾነ ይኹን ኣብ ትግራይ ኩናት ተሎ ምስ ኤርትራ ተተሓዞ ኣብ ኢትዮጵያ ፀገም ተሎ ምስ ኤርትራ ተተሓዞ ግን ክብለኩም ናይ ኢትዮጵያ ፅቡቅ ነገር እንተሎ ንኤርትራ ይጠቕሳን ኢኻ ይሲ ፅቡቅ እንተኮይኑ ንኤርትራ ኢግኖር ትገብራ ኣሚን ኤርትራን ኢትዮጵያን ሰላም ዝገበሩኒ ኣብ ጥራይ ኮይኖም ኖቤል ይቦሞ ማለት ክልተ ሃገራት ሰላም ብምግባረን ናይቲ ሰላም ምግባሮም ድሕሪ ኮይንካ ኖቤል ፕራይስ ትሽልሞ ዘለኻ ደን ፕሪቲ ማች ክልተ ሰላም ዝገበሩ በይኑ ይኮነ ሰላም ገይርዎ ኤርትራ ሕራይ እንተዘይትብል ሰላም ኣይመፀን ነይሩ እዚ እንታይ እቲ ዳብል ስታንዳርድ ናብ ኤርትራ ዘቕንዐ ከመይ ዝበለ ሕዱር ሕማም ናይ ፅልኢ ዘለዎም ኣይርዳእንን እዩ በዚ ሕዱር ፅልኢ ግን ንሕና ክንቅይሮ ስራሕ ኣለና ዓብ ስራሕ ይፅበየና ኣሎ ደጋጊመ ክጥቀመላ ዝደሊ ቃል ድሕሪ ሕጂ ቃል ናይ ኣቶ ኣለምሰገድ ተስፋ እዩ ሓደ ካብቲ ፀገም ኣጋጢምና ዘሎ ታሪክና ብትክክል ንዓለም ከነፍልጥ ስለዘይከኣልና ብትክክል ጆርናላት ክንፅሕፍ ስለዘይከኣልና ብትክክል መፅሓፍቲ ፅሒፍና ናብ ዝምልከቶም ቦታታት ከነብፅሕ ስለዘይከኣልና
መብዛሕቱ እቲ ኣካደምያ እቲ ናይ ኤጁኬሽናል ኢንስቲትዩሽንስ ናይ ኢትዮጵያ ፕሮፓጋንዳ ጥራይ ብኡ ፀጊቡ ኢሉ ስለዚ ነዚ ንምቕያር ብዙሕ ስራሕ ከም ዝፅበየና ዘሎ እዩ ዝንገር ብሓፈሻ እዚኣ ክትሰምዕ ከለኻ ክትሓርቕ ትኽእል ኢኻ ግን ብግምጣሉ ድማ ስራሕ ይፅበየና ከም ዘሎ ክንግንዘብ ንኽእል ካልእ ኣልጀዚራ እውን ሓደ ፀብፃብ ኣውፅኡ ኣሎ እዚ ናይ ኣልጀዚራ ፀብፃብ ወፂኡ ዘሎ ድማ ክንሪኦ ኢና ኩሉ እናተተሓሓዘ ዝኸይድ ግን ቅድሚ ናብኡ ምኻድና ኣብይ ኣሕመድ ሓደ ብድሆ ገጢሞ ከም ዘሎ እዩ ዝንገር ዘሎ ንሱ ድማ እዞም ተቃወምቲ ናቱ እዚ ዶክተር ኣባየው ኣለሙ ዝበሃል ሓደ ሚኒስትር ሕርሻ ዝነበረ ኣብዚ የድልዮ ክውትት ስለ ዝወዓለ ኣይኮነን ንሕና ጥራይ ዘይኮነስ ኣብይ ኣሕመድ እውን ተዓዚብዎ ይመስለኒ ካብ ስልጣኑ ገሊፍዎ ኣብዚ እዋን እዚ ብዛዕባ ኤርትራ ኩሉ ግዜ ምስ ተዛረበን ወደባት ናይ ኤርትራ መራኸብ ናይ ኢትዮጵያ እናገበረ ዝዛረብ ዝነበረ ካቢነ ናይ ኣቢይ ነይሩ ስለዚ ሚኒስተር እዩ ነይሩ ሚኒስተር ናይ ሕርሻ ናይ ኢትዮጵያ ዝነበረ እንታይ ዝብል ዘሎ these are a team of conflicted entrepreneurs and foreign agents ካይሮ in ኣስመራ ኤርትራን ኣስመራን ዘሰልጥንዎም ዘሎ መን እዮም እዚኦም ከ በዓል ጀዋር ከምኡ ድማ በዓል እቲ ኣኼባ ልደቱ ኣያለው ተመሪሑ ነይሩ ተፈላለዩ ፖለቲከኛታት ናይ ኢትዮጵያ ብሓደ ተኣኪቦም ዝገበርዎ እዩ who exploit social tensions and conflicts for personal profit often amplifying divisions within society however Ethiopia continues to prioritize their unity and ላላ እዚ ኤርትራ ትገብሮ ከም ዘላ ብተደጋጋሚ እዮም ዝዛረቡ ዘለው ወላ ሓደ ካብቶም ዓበይቲ ጀነራላት ናቶምን መጠንቀቕታ ክትብሎ ትኽእል ኢኻ ዘረባ ውፅኡ ኣሎ صوكم على يبلون الله نحن وانت دالينا إن نصبيهم زلنا كبل حدا إثيوبيا وجنرال تزاري بولهم نايدجن وشتن صلاتنا يتأخذ له تأخذ بهم دمان مصوكم على يمزولنا زلوا نحن وانت دالينا إن نصبيهم زلنا زبلة مكتل يتعمى جرسوم سراوي إثيوبيا جنرال أبو تادسيو جنرال أبو تادسي نزبلة أب الزمعراب كورتيدروس استمسرت له 4 عامات بالتخبر اللوان أب سمجرق ترخيبه أب زسمع مدريو صلاتنا مصناكم يمزولنا زلوا نحن ون حزبنا بقولنا سلفنا كم تستلمده مسوات كفيلنا عدنا كندحنينا كبل استسمع مكتل إتاما زرشوم سراويت إثيوبيا جنرال أبو تادسه بحقه من قد نستمرص منقستنا بأفهم مزن معلاو زقبر فتنه سراويتنا ندهلو زي كوني كبل تزاري بولهم صلاتنا نمسوكم لنا يبلونا له አይኖ ጸላእቲ ተማብሩ ሶም ዘለው ጸላእቲ ዲም ወላ በአባይታ ዘለው ጸላእቲ ክርዳና ይካልኒ ምናልባት ኣብ ጸላእትና ዝብላ ዘሎ ቃል ኣብዚ ሕጂ ፋኖ ሸኔ ከምኡ ድማ ቦገን ዓፋር ዝግበር ዘሎ ኩነታት ኩሉ ነገር ንዑ ወገን ዓፋር ቦገን ሶማል ዝግበር ዘሎ ኩሉ ንዓታቶም ደሚሩ እዩ ከም ጸላእቱ ዝገልጽ ዘሎ ብርግጽ እቲ ዘሎ ኩነታት ግን ኢትዮጵያውያን ጽቡቅ ጌሮም ፈሊጦም ኣለው ጸላኢ ትብሎ ዘለኻ ኣብ ርእስኻ ዘሎ ጸላኢ ምዃኑን በዓልኻ ዝፍጥር ጸላኢ ምዃኑን ጽቡቅ ጌሮም እዮም ዝነግርዎ ዘለው which is good ምክንያቱ ንብዙሕ ግዜ መሸፈንን መህደምን መሕብን ክደልፀን እዩ ኣብዚ ሓደ ካብቶም ነዚ ጉዳይ እዚ ተዛረበስ ከስምዑ ህወሓት ሊወጉን ነውና ሞቢላይዝ አድርገን አዲስ አደረጃጀት ምንድነው የክተት አዋጅ ሻቢያና ህወሓት ሊወጉን ነውና ሞቢላይዝ አድርገን አዲስ ተሻገር ተመስገን ጥሩነህ አረጋ ከበደ መላኩ አለበል እና ቀደም የጠቀስናቸው ኮሚሽነሮች እነሱ ተሰባስበው ከነቤተሰቦቻቸው በክተት አዋጁ ይከታሉ አትጠራጠር ባዴን በሚያወጣው የክተት አዋጅ ከማንም ጋር ጦርነት ገጥሞ ባዴን ከማንም ጋር ከህወሓት ጋር ይግጠም ከሻቢያ ጋር ይግጠም ከምናምን ጋር ይግጠም ከማንም ጋር ይግጠም ባዴን በሚያውጀው አመራሩ ነው በሚያውጀው የክተት አዋጅ የአማራ ህዝብ ፈጽሞ ሊሳተፍ አይችልም አይገባምም አይሆንም ኤግዛክትሊ ስለዚህ እንታይ እዮም ዝብሉ ዘለው እቲ ኣብ ኢትዮጵያ ኣብ ክልል ኣምሓራ ከይዶም ጸላኢ መጸናሎ ምሳና ኮይንኩም ጸላኢ ተኸላኸሉልና ዝብል እቲ ጸላኢ ድማ ንኣምሓሮ እንታይ እዮም ዝብሎም ኩሉ ግዜ ጸላኢ ናትኩም ተጋሩ እዮም ተጋሩን ኤርትራውያን እዮም ዝመፅኹም ዘለው ብሓደ ኮይኖም መሬትኩም ኮስ ዝገለ ዝብል ድራማታት ይፈጥሩ ኣለው እቲ ሚድያ ናይ ኣምሓራ ድማ ነቲ ኩነታት ጽቡቅ ጌሩ ተረዲዎም ኣሎ ሻዕብያ ናብ ኣምሓራ መፅኡ ዝኾነ ይኹን ኣጀንዳ ከም ዘይብሉ ክሕግዞም ተዘይኮይኑ ኣንጻሮም ተዋግዩ ናይ መሬት ሕቶ ይብሉ ናይ ገለ ጸገም ይብሉ ስለዚህ ነው ኤርትራ ናብ ክልል ኣምሓራ መፅያ ጸገም ክትፈጥረሎም ዝኾነ ይኹን ኢንቴንሽን ከም ዘይብላ ይፈልጡ and everyone ኣብ ኢትዮጵያ ዘሎ ይፈልጥ ኣብይ ኣሕመድ ሻዕብያ መፅኡ ክወረኩም ይደልሎ ገለ እንታይ ኢሎሞ ሓንቲ ነገር ጥራዮም ዝፈልጡ ንዓኻ ምናልባት ከዓልውኻ ደልዮም ከሉ ክእሉ እዮም እምበር ናብ ህዝቢ ኢትዮጵያ ይኹን ናብ መሬት ኢትዮጵያ መንግስቲ ኤርትራ ይኹን ሻዕብያ ዘጠምት ምክንያት ከም ዘይብሉ ጽቡቅ ጌሮም ዝፈልጡ ስለዚህ በግምጣሉ ኩሉ ግዜ ሻዕብያ ያሬት ተበጊሱ ናባኻዮም ዝብሉቶም ናይ ፋኖ ደገፍቲ ፍላይ መንግስቲ ኤርትራ ወይ ሻዕብያ ናብ ኢትዮጵያ ገጹ ስጉምቲ ኮስ እንተዝኽእል ዝብል እምነት እዩ ዘሎ ባህጊ እውን እዩ ዘሎ ምክንያቱ ከምዛ ዝበልኩም ኤርትራ መሬት ኢትዮጵያ ዘጠምት ምክንያት ስለ ዘይብላ ሕጂ እዚ ሓደ ካብቲ ዘረባ እዩ
مسمان غيرهم كاي تحزولو ابزي حنت ምናልባት ንውሕ ዝበለት ቪዲዮ ግን ኣብዚ ቅድሚት ጠቕሳ መስለኒ ቁርጣቸውን ይወቁ። የክተት አዋጅ ካወጁ ከነ ቤተሰቦቻቸው እነሱ ነው የሚዘምቱት። ድንቁርና ስለበዛ ወደ አስመራ ጥይት በተኮሱ ጊዜ ነገርየው ቀጠናዊ እንደሚሆን ጉዳዩ የውክልና ጦርነት እንደሆነ አብይ አህመድ አሰብን ይዘን እንደራደራለን የሚለውን እኮ አንዳንዱ እኮ የዋህ ኢትዮጵያ ያለ እንደው እኮ አሰብን እኮ በምንም መንገድ እኮ በኃይል ይዞም እኮ መደራደር የሚል የዋህ እኮ አለ ብዙ። አሰብን ነው ለኢትዮጵያ አይደለችም የምትፈልገው የመሬት ናት። ኤክሰለንት ጉዳይ ናይ ባሕሪ ለአብን ጎም ሸትን ዝህውጾ ዘለነት ህዝቢ አፍደገ ባሕሪ ስለዝደለየ ይኮነን አፍደገ ባሕሪ ኢማራት ስለትደልዮ ዘላ ንዑ በድሕሪ መጋረጃ ኮይና ትደፍአላ ናይ ትግራይ ኢሊት ከምብሉ ሚዲያታት ናይ ትግራይ ክንደይ ግዜ ከም ኢሎም ናይ ኣምሓራ ከም ይብሉ and this is good ብትሓቂ ክፍለጥ ክኽእል ኣሎ ኣጀንዳ ናይ ባሕሪ ናይ ኣቢ ከም ዘይኮነ ኣቢ ነታ ኣጀንዳ ዝደፍኣ ዘሎ ብድሕሪ መጋረጃ በዛ ጎረሮ ሒዙ ጣልጥፍ ዝብሎ ኣካል ስለ ዘሎ እዩ ፅቡቅ ገይሮም ድማ ነቲ ህዝቢ ብከምዚ መንገዲ ክእምንዎ ኢና ንደሊ ዘለና ኣብቲ ኣንትበት ጀመርኩልኩም ንመለስ እዚ ንኣምን ዘለቂ ሓደ ገዳሲ ፅሒፍ ነይሩ ፒስ ኢትዮጵያንስ ፒፕል ነዚ ኣብ ዝሓለፈ በዓል ንኣምን ዘለቀ ዝርከቡ ብዙሓት ዝተሳተፍዎ ብዝተኻለ መንገዲ ንዑ ካርሞን ከጥቅዕዎ ኢና ንርኢ ዘለና ስለዚ እቲ ርክብ ኣብ መንጎ እዚኦም ናይ ሓደ ካብቲ መግለፂ ኣውፂናዮ ዝብልዎ ዘለው ኣብዚ እንታይ ዝተፈላለዩ ነጥብታት ዘለዎ ኣውፂኦም ኣለው ተሪና ኣብዚ ቁፅሪ ሓደ assessing the current situation in our country in this agenda through a broader discussion is the ኩነታት ኣብ ኢትዮጵያ ዘሎ ምፍታሽ ከም ዘሎ ካልእ the necessity of waging strong collaboration struggle by bridging differences እዚ ናይ ምሁራት ርክብ ንሪኦ ዘለና ኣብዚ ቅድሚ ንሪኦ ፀናሕና ዝራኸብዎ ዘለው እዚ ርክብ ልደቱ ኣያለው ናይ ኣምሓራ ኤሊት ናይ ኦሮሞ ኤሊት ናይ ካልኦት ተራኺቦም ዝገብርዎ ዘለው ትቕላማ ቀንዲ ናቶም ስራሕ ዝኸውን ዘሎ ኣብዚ እዋን እዚ እንታይ እዩ ኣብ መጀመርያ ነቲ ዘሎ ኩነታት ምንባብ ፀኒሕካ ድማ ሓበራዊ ግንባር ሓበራዊ ቃልሲ ነቲ ዘሎ ኣብ መንጎኦም ዘሎ ፍልልያት ኣንቢቦም ሓበራዊ ግንባርን ሓበራዊ ስራሕን ክሰርሑ ሓበራዊ ቃልሲ ንክገብሩ እዮም ዝፅዕሩ ዘለው ሳልሳይ ድማ preparing in advance for an effective conflict process እዚ እቲ ከጋጥም ዝኽእል ስርዓት ወዲቑ ቅድሚ ከጋጥም ንዝኽእል ከመይ ጌርና ተዳሊናሉ ንፀንሕ ዝብል እዩ ብሓፈሻ ስርዓት ክወድቕ ዝኽእል ኣብ ኢትዮጵያ መጀመሪኡ ከም ዘይኮነ ይፈልጡ እዮም ተጋጢሙ ግን ብኸመይ ብዘይ ሃገር ከይፈረሰት ሃገር ኣፍሪስና ኢና ክንዕርያ ክትብል ኣይትኽእልን ኢኻ ነቲ ሃገር ከይፈረሰት ነቲ ዘሎ ስርዓት ከመይ ጌርካ ምስግጋር ናይ ስርዓት ክትገብር ትኽእል ንዑ እዮም ዝዛረቡ ዘለው ከምዚ እንድሕር ኢሎም ጥራይ ድማ ዓለም ክሕግዞም ዝኽእል ወይ እውን ቆላሕታ ክቦም ዝኽእል maintaining the initiative of our assembly at a better level and sustaining the organization ከም ድማ እቲ ሃገራዊ ባይቶ ብዝበለፀ መንገዲ ንክሰርሓሉ ዝኽእል መንገዲ ምግባር ስለዚ እዚ ዝርዮ ዘሎ እዚ ዲስካሽን ዝግበር ዘሎ ንዓቢ መርድእ ከም ዝኾነን ጌታቸው ረዳ ጀዋር መሓመድ እውን ፖስት ገይርዎ ነይሩ ብዙሓት ካልኦት ምሁራት ድማ ፖስት ክገብርዎ ሪኢና ኣለና ንዓብዪ ኣሕመድ ድማ ንነቶም ካድረታቱ ንዑን ዓብ መርድእ እዚ ምክንያቱ በበይኖም ኣብቲ መምቕቓል ናይ ኢትዮጵያውያን ተሓብዩ ቅድመ ስልጣኑ ከናውሕ ዝሓስብ ዝነበረ እዩ እቲ ፅቡቅ ነገር እዚ ጥራይ ዘይኮነ ዋላ እቲ ሜይንስትሪም ሚድያ ንዓብዪ ኣሕመድ ጉዱ ከውፅእ ጀሚሩ ኣሎ ሓደ ካብኡ ድማ ኣልጀዚራ ኣብ ዝቐረባ ዘውፅኦ ሓበሬታ ስምዑ ካብ ገዘን ኣብ ገዘን እናተጓሃረ ብዝመፅእ ዘሎ ምትፍናን ሕጂ እውን ትግራይ ድሕሪ ዓመታት ኣብ ድርኩኺት ኩናት ከም ዘላ ማዕከን ዜና ኣልጀዚራ ፀብፂቡ ኣብዚ ሕጂ እዋን ሲቪክ ማሕበራት መራሕቲ ሃይማኖትን ሽማግለታት ዓድን ኢትዮጵያ ናብ ትግራይ ይመላለሱ ኣለዉ ዝበለ ኣልጀዚራ እዚ ምስቲ ቅድሚ ኣብ 2020 ዝጀመረ ኩናት ትግራይን ኢትዮጵያን ዝነበረ ምንቅስቓሳት ዘዘኻኽርን ዝመሳሰልን ከም ዝኾነ እውን ገሊፅዎ ኣሎ እቲ ናብ ሳልሳይ ዓመቱ ዝዘልቕ ዘሎ ውዕሊ ፕሪቶርያ ነቲ ኩናት ደው ከብሎ እዩ ዝብል እምነት እኳ እንተነበረ ኣብቲ ዞባ ፀሚቶም ሓሳባት ዝህቡን ፖለቲካ እቲ ዞባ ዝከታተሉን ተንተንቲ ግን እቲ ውዕሊ ካልእ ኩናት የዋልድ ከም ዘሎ እዮም ዝገልጹ ዘለዉ ይብል ፀብጻብ ኣልጀዚራ እቲ ሕጂ ከይውላዕ ተሰጊኡ ዘሎ ኩናት ኣብ መንጎ መንግስቲ ኢትዮጵያን ትግራይን ጥራይ ኣይኮነን ዝበለ ፀብጻብ ኣልጀዚራ ኤርትራውን ብዓብዩ ካብቲ ናይ 2020 ኩናት ብዝተፈለየ መልክዑ መፃምዳ ቀይራ ናብቲ ኩናት ትፅንበር ከም ዘላ እዩ ተገሊጹ ዘሎ ኢትዮጵያን ኤርትራን ካብ ዲፕሎማሲ ኣርሒቑ ዝሃደም ርክባተን ኣብዚ ሕጂ እዋን ናብ ኩናት ኣብ ዘምርሓሉ ዘሎ እዋን በቲ ካልእ ገፅ ሻዕብያን ሕወሓትን ዝፈጥርዎ ዘለው ጽምዶ ካልእ ፈተና ንመንግስቲ ፌደራል ይኸውን ከም ዘሎ እንተ ወሓደ why Ethiopia's Tigray could be on the brink of another war at least ኣብቲ ሄድላይን ናቶም ኣብቲ ኣርእስቲ ናቶም ኤርትራ ብዘይምእታዋ ከም ፅቡቅ ነገር እየ ዝሪኦ ኣነ ስለምንታይ ከም ዝብል ዘለኹ እዚ ኣርቲክል እዚ ብኦሪጂናል እውን ካብቲ ዌብሳይት ናቶም ዝወሰድናዮ again
زي الجزيرة زبال أبتز رخبو أنصار إيرترا كل جزء تزارب نيرو لما جمر يجزء كابتا أرس نايت زينا إيرترا لي والله of course إيرترا كيتو ريبورت خبرو مغرد كله يكلني إيرترا جدا بحماك كتكاسكت كلا لوا هذا تصحيف استوهابهم ريبورت خمسة لينا نفلت كل جزء إيرترا كي تقاسكم إيرترا بحماك كي تقاسكم كي تحلفوا زبل مجلس كم زلنا نرزلنا الزجن نحنا كنك على سلو زلنا هنا زغا تقال سدما بقول مدايب تحدى public diplomacy زبال زلوا بتخال دما نحنا وناتنا ناراتيف إيرترا ناي سلام مخانا أنا بعقمي بدروت عقمي أب إكسبوس زقبر كل جزء إيرترا ناي سلام حيليا إيرترا نابكينات جز أمدا بيبلان إيرترا سلام رجعتنا بتزوبا يو زيادة زربحة نسلام رجعتنا يتزوبا دما تسرح هلا نابلكي كحزفتن أب نفسه كف زبلا نزا قال زي خير قصقاك حل فايدة لنا سلامتاي أنصار إيرترا كل جزء إيرترا ناي كويناتنا عقرقر المخانا زقول له ريبورت نكله نقوم مشيتن جف سعر سلسكات بفلا يدما بإنجليش نصحف دما أستواصل كله يخلي جزء ناتس نمبر ويب سايت غير كاون كتالي كم عدد articles publish مقبارون كم زقبر إيرترايان اللوجن دقف ناتهم درو دقف سلسك برولهم هنت أزبال حدا قدوس إيرتراون لكم نصحف كيدو خيدو مسوف جورنال تبعلون الله يدصحفوا I think تسفاني وسون نصحفيو كم جزينا بجزء جنتايو limited capacity زلهم I think تي ويب سايتات بزح جنزب زخفلوا ويون أتاويتاو زلوا يكونن سلزي زوم سبعة زياتهم نهجر درجة بيتي صحفات كبركتو تقينهم دقفك وهابهم خلالو كجبرلهم انت زغل نزني ميديا تعري إيرترا لومي من البعض عمتات يبلان نحوارجن أبي قدك الوقت زغل فليتها زقبا طعمتك وهابو زقبويو الميديا فلاي بإنجليش كجبر زغل تعرون كحيل له أتي تسقم بإنجليش تجبر ميدياتات حزبنا بزح سلا زي دقفو بولن توم دسوح حسابات كتركب يدخلني خا سلامتاي حدا سبايريونيو أيام ببونيو أي دقفنيو زخوني يكون رب حدا ما يبلون سلازي رب حاجة يبلو خا نقر نوح قصل هاي كلمة حكنا مزراب مالت كتجبر تخلني خاجن بقع سرح نوح قصل يوتيوب كده قصل زلو رب حاسل زلوي يوتيوب يوحد يفزح كابتن تجبر زل خاص عري ملسات رغبة ليها زي ما موتيفيت يقبرك ترجعون له موتيفيت يقبرك أمين أبي أرتبي غازيتات حواليتها زغرب زلوا دموز له دموز لزلهم صراحة نهات كوينهم يمسروا ميديا بدموز يسرح نيرون زبنات نما جمر يا جزينا أبي هوتنا نرزلنا ميديا ناس راح كخلقها كانت دموز خفلك كزيلة بتوم نعاقا دسعف زلوا نعاقا indirectly أبركتو زغبروا الكا مغنياتو كندي سبات ريهم الكا exactly كندي سبات ريهم الكا اللي يكون يوتيوب زغفل بزعنا ترقوا حيتات الله أنا 5 عامات العليا وشدش عامات جير الله بيوتيوب انتهي ترقوا حين تا فيديو كم تخفل زقبره وي بزح دي اخذ كفل وعد ياخذ كفل زقبره انتهي حساب يجي فلطني انا قربك مالت بزح تيورتات الله زن فيوس انت لكات بلو بزح سب تريوا بزح تاو نو not always قرمي زبل النزي 8 شخص سلازرايوا زبلت تكفلي تمصالي مالت يكون ويون 30 شوي 10 سلستبلت حماق كفلي تمص مالت يكون فلي زبل عرسيه زبكم زلو يوتيوب مستيريو نعي كريو خلو مستيريو سلازم انت ايز قبرانا ناتي تموكريز نغركم اذا فيديو زيا كندي غنزب كتمصالي لحاسيبه يفلطني that's why every day فيديو سرح انا فيديو سرح يوتيوب تدليو بزح يخفل تدليو وحد يخفل تدليو اي كفلن تدليو ينوحون تدليو يحصروا تدليو قبر انا كصلوهم سلازيكل انا انت ايز قبر انا صبق صرح كسرح على نزب الامنات يزلني ناتي علامه زقبرا فيديو كل جزء صبقت تكون له زبلت حبريتا عقمي زفقدو زبلت حبريتا كدللني لي زعمن شعوت يوتيوب ولا قالوا تاب يوتيوب زلهم مخرخ بيلي اب يوتيوب زلهم نتاتاوي بخمي كتصلوا لكم تسريكم you will never succeed تعوتيكم مغنياتو يوتيوب انتهى يوتنتي فيديو بزح كتكفل وي وحد كتكفل زقبر I don't know كنت اذا عمتات غير كايت فلطون كتب لي تقول اي فلطوني يفلط يزبرهم دما يحسوا يمزلوا فاكتورس አለው ነገር መንገድ ከሐግዛኩም ነጥብታት አለው هذا ጋብት ነጥብ እንታዩ ጽቡቅ ታብኔል ክልወሎ ዲስክሪፕሽን ናቱ መግለጽ ጽቡቅ ከሆናለው አርስ ጽቡቅ ከሆናለው ኩሉ እዚ ከም ሐሳብ የምዝቡ ኸምበር it doesn't work like that it doesn't work ኩሉ ፐርፌክት ገሮም ዝገብርዎ ቻናላት አለው ተሪሞ ሰቡና ይሪዮኒ sometimes ስለዚህ it's not about ጽቡቅ ትሕዝቶ ክትቀርብ ኣለካ ንህዝብኻ ጽቡቅ ሓበሬታ ክትፍትና ኣለካ ኣብ ትምህርቲ ድዩ ኣብ ጥዕና ድዩ ኣብ ኩሉ ጽቡቅ ነገር ክትገብር ኣለካ እቲ ዩቲዩብ ድኸፍለካ ግን ንዕሚ ዝምልከት እዚኣ ጥራይ ክነግረኩም ይኽእልቶም ኣብ ዩቲዩብ ትሳተፉ ነቲ ካልእ ሚድያታት ናትና ድማ ክንሕግዞ ክንብገስ ኣለና ክብል ይደሊ
በታሪኩ ያየው የመጨረሻው አስፈሪ ጭራቅ አብይ አህመድ የሚባል 4 ኪሎ ያለ ጭራቅ ነው። የአገር ክህደት ፈጽሞ በአንተ አገር ውስጥ ሌላ የውጭ ኃይል ሰራዊት አስገብቶ የውጭ ተቋማትን ድጋፍ ኢንሊስት አድርጎ የሚጠቀም ሰው ከዚህ በላይ ቡልጉ ከዚህ በላይ ጭራቅ ዶክተር ጸጋይ ዝበሃል ዝውን ንዓቢ ኣብ ኦሮሞ ክሕባእ ከም ዘይክእል ገይሩ ቤላ ገይሩ ዝሃርመ ዘሎ እዩ ንቐፅል ናብ ናይ ትግራይ ገዝና ክንሰግር ሕጂ ህወሓት ኣካላት ስለ ዝተዋእሱ ትግራዋይ ክዕረቕ ፅዋዕ እንታይ ምልከቶ ማንም ሌባ ጠጥር ዘዝበለት ናይ ፖለቲካ ትርፊ ክልሕስን ክልቕሙፅን ብዝተዋእሰስ ትግራይ ንዓተዓረቕ ክንብሎ እዚ ገይጋ ይመስለኒ ደጊምና ተራእያ እውን ፅቡቅ ተዘይ ኮይኑ ኣብ ልዕሊ ህዝቢ ትግራይ ረመፅ ሙኽዓዊ እዚ ህዝቢ ሱር እውን ሚዛን ክሕዝ ኣሎ ኣቶ እከለ ዝበሃል ስልጣን ስለ ዝሓሶስ ኣነ ወዲ ወረደኦም ስለ ዝኾንኩስ ወዲ ዓሌት ዶ ግዛዕና ተባልኩ ኣነ ክዝረበኒ ኣሎ ዝኾነ ሰብ ክጥንቀቕ ኣለዎ ድሕሪ ህዝባይ ዝወይ ብዙሕ ሓደገኛ ዘረባ እዩ ብሱር ቡነ እውን ክንዛረበሉ ዘለና ይመስለኒ ኣብ ታሪክና ሓደ ዓይነት ምርዳእ ከምዘይብሉ ብጭቡጥ ክነግረካ እንታይ ለመስለካ ሕዚ ንስማዕምዐሎም ህዝብታይ እዮም ሕዚ ተጋርስ ብሓባር ንስማዕምዐሎም ኣነ ዝፈለኽዎም ኣለዉ ኩለናስ በቃ ስማዕምዐ ሓደ ሰማዕታት ዝምልከት ኣብ ሰማዕታት ተፈላለየ ይራኹ የኢትዮጵያ መንግስት የቀይ ባህር ጉዳይ አጀንዳው ከፍ አድርገውታል። ስለዚህ አሰብ ይወሰድብኛል፣ ስለዚህ ለአሰብ መስዋዕት የሚከፍል ትግራዋይ ይፈልጋል። ይሄን አንቀበልም ነው። ዛላምበሳ ያለው የትግራይ ህዝብ፣ ባድመ ያለው የትግራይ ህዝብ ከኤርትራ ጋር መገናኘት አይፈልግም። አስፈራርተው እያፈኑ እየጨቆኑ ሻዕቢያ ስላለዛ ሻዕቢያ ወደ ትግራይ ቦርደር እዚ ነታ ጽምዶ ነቲ ዝምድና መንጎ ትግራይን ኤርትራን ዘሎ ንብብታኽ ዓጢቑ ለይትን መዓልትን ዝጎይ ዘሎ ሓሳብ ትግራዋይ እዩ ገንድሓን ንሱ ከእውዩ ኣብ ባይታ ግን እዚ ዝመስል ስመይ ኣባ ገብረ ህይወት ይበሃል ተወለድኩሉ ዓዲ ኣንበሳ ተገደባ ሕጂ ከዓ እዚ ህዝቢ እዚ ሓው ኣብቲ የለ ተወሊድና ኣብዚ ተወሊድና ኣሕዋት ኢና ኣነ ንገዛ ርእሰይ ዓደደይ ልጋት እዩ ኣደይ ጓል ባሻይ ባህታ ትበሃል ሕጂ ግን እዚ ህዝቢ እዚ ተወሊዱ ተዋላሊዱ ኣሕዋት ኢና ነርና ዛላምበሳ ናይ ሎም ዘይኮነ ናይ ቀደም ኣሕዋትና ኢና ንሰርሐሉ ንነብረሉ ነርና ሓደ ህዝቢ ኮይና ከዓ ንካየድ ነርና ሕጂ ከዓ እዚ ሰላም እዚ ከዓ ናይ ብመንግስትና ብክልተ መንግስትና ውዕውዕ ሰላም ክኾነልና ንምነ ቢቢሲ ምስቲ ኩሉ ሕሰማም ኣብዚያ ናይ ጽምዶ በፂሖም ቁም ነገር ገይሮም ክንብል ነው እዚያ ንቐፅል እስከ ኣብ ሓውስ ከተማ ተወሊደይ ሓውስ ከተማ ዓብየይ ሓውስ ከተማ ሰርሓ እዚ ኩሉ ዝሓለፈ ኩናት ናይ እዚ ኩሉ ዝሓለፈ ሽግር ይኣኽለና ንሕና መዋስብቲ መጓይቲ ቤተክርስትያንና ብሓደ ሰንበቴና ብሓደ ማይና ብሓደ ምሰጋዓ ጥርቄ ምስ ኩሎም ኻዳ ብሓደ ዓይነት ንኸይድ መዋስብቲ መጓይቲ ኩናት መዕነዊ ሓንቲ ጎረበት ገዛ እንድሕር ተባኢሳ حاول نحب دليا تحاوي خربيت نحب تلقح دليا مش تاعتيا غربتها تسلس لازلو بينات غربتها خايده منتها قالت ما حد فقرجن نقولوا يعنقل نقولوا يسقب እንኳ ሓጎሰኩም ዞም ህዝቢ መሳኪን እዚ ጎረባብቲ ህዝቢ ብፍላይ እዚ ዓብዶ ባድ ዝቕመጥ ህዝቢ መስገደል እዩ ዝሓልፍ ፀኒሑ ግን በዚ ንፅቡቅ ክንብገስ ከለና ገበርቲ እከይ ድማ ስምዑ ኢትዮጵያ ዓሰብ እንዳበለ ምስ ብልጽግና ዝግበር ዝምድና ይኽይዶ መጀመርታ መንግስቲ ኢትዮጵያ ይኹን ንዓለም ንሕና ናይ ርሑቕን ናይ ቀረባን ናይ ረጅም ቼንጅ ፕሮግራም ኢና ነቕርበሎም ዘለና እዚኣ ትዕደግ ሎብዛ ዓዲ ኢና ንብሎም ዘለና ትወስድዋ ሎብዛ ዓዲ እዚኣ ንዝርዝራ ኣለና እዚኣ ረብሓኣ እዚኣ ኸ ጉድኣታ ኣብዚ ዝሽየጥ ናብ ተሓውና ከጋጊ ይኽእል ንብዙሕ ሰብ ከጋጊ ይኽእል ክቡር ሓሶት ኣሎ ንኣብነት ይገልፆ ነይሮም ዝሓለፈ ባድመ ዝብል ሕጂ ኢሳያስ ዋላ ንፀወታ ኢለያ እንዳበሎም ሲ ናይ ብሓቂ ዝወሰድዋ ሰባት ኣለዎ ስጋር ሕጂ እቶም መግደፍ ሳይሰምዑ ምክንያቱ ክብርቲ እያ ተሓሶት ስለዚ ንሕና ንኢትዮጵያ ምስ ወረድና ዓሰብ ዝብል መፅኡ ሕጂ እኳ የላን
ግን ከምኡ ዝብል መፅዩ ባሕሪ ዝብል መፅዩ ወደብ ዝብል ብዙሕ ነገር መፅዩ እዚ መታረፊ ምክንያቱ መንግስቲ ኢትዮጵያ ይኹን ተን ካልኦት ዓሰብ ብኸመይ ይርከብ ፈልጥ እዮም መንም መፅርሕዎም በየነ ከልኪልዎም እስካብ ሕጂ ዓሰብ ኢሎም ወይ ሃብቲ ከልኪልዎም ብሓይሊ ዝግበር ካብታ ዘረባናቱ እዚ ሰብ እዚ ብፍጹም ኣብ ጉዳይ ናይ ዓሰብ ክፀሪ ከም ዘይክእል ኢኻ ትርኢ ኦፍኮርስ ኣቢ ኣብ መጋብ ኣብ ናቱ ቢያቲ ዝቕልቦ እንተሃልዩ ናይ ግድን እዩ ኣብይ ኣሕመድ ይኹን ናቱ ካድረታት ንጹር እዩ ዓሰብ ብሓይሊ ክወስዱ ምዃኖም እዮም ዝነግሩ ዘለዉ ንሱ ግን ብኸመይ ከም ዝኾነ ጥፍይዎ ብላብላ ሚን እዚ ኣቃሊልካ ክረአ ዝኽእል ኣይኮነን ግን ክንፅርካ ዘለዎ እዩ ኣብዚ ግን እቲ ደንበ ተቃውሞ ዝበሃል እውን حواتي وخم زل بزي خاطري تقع حمد قريب له قال تباهلون دي يرتجروا لما تاين نحري تمليس بقاندو تقبل الناس الذي رخبت تقول داي اوكي زي اي سلطتنا الله واج عبلنا ينسب بقى كله حدود يلو اي مسنان مخالع حنت بالحات كنم تباهلو امريكا هيدكا دبلوماسي خنغبر زي حيال عدي اخن سلا زخنت ولا امبار يوم قال خو غبرو كل يوم تباهلو نتسب امرو خت دنزو خت قششو تباهلو يتغيروا حجي اذن امريكا وعزو بعلو ناي فشلت مرأي مر وفيرنا الكابانديرا الكام شعب اديس ابابا بو بالكان قدم دي تقصل لا تخوي ሓደ መስጢራዊ ግሩፕ ፈጢርካ ምኻድ መቸም እቲ ድራማናቶም ኣይውዳእን እዩ ግን ክትዕዘቦ ክትክእል ኣለካ ስለምንታይ እዚ ነገር እዚ ምርዳእ ዘድልዮ እዚያስ ከስምዑ ላይ እዚ ዝወዲ ፅብቕቲ ሓሳብ ሂብሎ እዚኣ مستبلو حماقات سبات ناب سلطان نخموصو عدل كتبهم قدنات يخون كم بعد سامي قدس دما اب بوليتيكا مصيم باستا ترايكم سوخا يخولو مالتيو اب بوليتيكا مستقدس كن حقታት ክትቀየር ትኽእሊኻ መጻኢ ክትቀርጽ ትኽእሊኻ መስላትካ ክትሕሉ ትኽእሊኻ ዝተማጣጠነ ምግቢ ድማ ትበልዕ ኣሞዳታ እቶም ክልተ ዓበይቲ ምጽራራት ንምጥቕላሎም እቶም ቀዳሞት ሻራ ፖለቲካ ኮይኖም ንሶም ሰብ ተፈጥሮኡ ፖለቲከኛ እዩ ዝብሉ ክኾኑ ከለዉ ንሶም ከም ዝኣምንዎ ፖለቲካ ንሰባት ሩሑቕ ኣይኮነን ፖለቲካ ህይወትካ እዩ ብምባል ይገልጽዎ በንጻሮም ድማ ጸረ ፖለቲካውያን ዝበሃሉ ኮይኖም ፖለቲካ ናይ ፖለቲከኛታት እዩ ፖለቲካ ናይ ሓሰውትን ለኽባጣትን እዩ ፖለቲካ ሓደገኛ እዩ ዘጋጠመካ ሒዝካ ምምራሽ ጥራይ እዩ ዝብሉ ድማ ማዓትዮም ኣሞዳታ ግን እዚ ቁንዕዩ ወይ ድማ እዚ ጌጋ እዩ ኣይኮንኩን ዝብለኩም ዘለኹ ብዙሕ ረኣያታት ስለ ዘሎ ንገለ ኣረኣያታት ብምግላጽ ናትኩም ርእይቶ ድማ ክሰምዕ ስለ ዝደለኹ ጥራይ ንስኹም ከ ኣይና ይቁንዕ ትብሉ ጸረ ፖለቲካ ዲኹም ዋላስ ሻራ ፖለቲካ ኢኹም ኣብ ርእይቶ ጸሓፍለይ شمي فلطوني زغدا حبري برودكاست تبهاليا I really like his input politica كل سب كقامات علو كنرخلنا politica مالت انتاي مالتيو سلامنتاي سبا politica كساتف كخلالو نزبل حساب دما نتي ساينس ناي politica كم هرز فتنزلو نبحكي بقع منسي اذا رباط رادي كونس ولاتي ابو زتو فيجوال ነገር ውን ትዝርአ ነገራት ውን very interesting ከምዚኦም ዓይነት ሓሳባት ምህላዎም ድማ ፖለቲካ ፀብ መመፂኻ ከክንገለ መልሓስ ወርዊርካ ምፅራፍን ገለ እንደይኮነ it's a science political science is by it's a science ማለት ድማ ኣለዎ መሰረት ኣለዎ ስለምንታይ ፖለቲካ ከመይ ይሰርሕ ፍላይ ኣብዚ ዴሞክራሲ እናነበርካ ከለኻ ዴሞክራሲ ከመይ ገይሩ ይሰርሕ ዴሞክራሲ ሸለል እንድሕሪልካዮ ግዳይ ናቱ ኢኻ ትኸውን እዩ ዝብለካ ስለዚ ኣብ ፖለቲካ ረብሓናትካ ክትሕውሕዝ ተኮይንካ قصالنات نايت تسخاتو دليو ربحاتاتن اسخات امنلو نغراتن كلن تدليخايو كسرح يجلكا سق تبلي يبلكا صلاتاتهم بنصاركا زلو انتاي بللو كتريو مالكا كتغويلكا تعبيتا يدلن يا بوليتيكا كل سب انا لعلي انا حبتامي يبحالن بيكوز انتاي لبطمي بحر زي سرح كالو نسخا زيتو دليوم عين السبات نسخا نربحاخا اصبيقون كغوتو زغلو ممقال نايت هاجر ايرتراوين حدنت ندلينا كبرتاتنا خنعقم دلنا بحردي سرحنا له نازي كبرتاتنا كطفوز خلو سبات عبلالي دمص خصاوت خلو حسبه امرو دما كولدن ولدو خغبرو لكا خلو سلازي ابوليتيكا عشش مبال حماق كم زغوني يزنجر زلو منالبات نزيا حنت نجر كبكم يدلي مسكزيا نابصبو نجر كنسجركا لوم دما كباب غودا يفترخيبنا بكوميتا عروخ سبورت ستوتغارتن كبابيو جيرمانين استرالو مدب علنا ناو خنبلاكم سناتن مي كوجاك بال وماتي شتوتغارت كوينو حاجه جيرمان لا اذا محمد روخ سبورت شتوتغارت كبابي انتبال عبش ختما شتوتغارت تقمط عليه 150 عبالات اللوا زيادة سبورت توقي بلو داقان نشتش
شمي ساميل أبراهام كابش تتقدم كبابين معناتيو اللي أبصل على الحجر أو شماغلة استفعل اللي ودا بيتات له محوركم سبشتوتغارت يغني لنا زغبركم مسرح أملاخ أبزعيو تكالكم كم تريوو زلهم بعاقمهم زواصو نتوم أبي إرترا زلو منسيات حجز كجبرورينا نيب حق دس زبل كم زعينت بكوميونيتي درجة زجبر بحبار كين كاخد جبرت خل درجة نيب حقي تسفاز هبدا زبل سكني شكل زمان كبابي شو منت ساعات عمت أبر حجرات كان تخينه حفت فلالي حجرات كيش مالاتيو بدحيو كاب سبورت عالم وريدة مالت كاب سايكل أب ساعد زخاني إني سلطانة كوتشين كورس مالتي تمايرة مالتي بحاجات كم زهن ركب كلا ناس كلنا جرا يكونن بدعمينا هانيتهم زجبرنا بدعمينا أنا مسكنهم تسبق قبل كأني بعوت كنكحسو بيتي الخلابال جمر كل كورسو كل تشين إسران سيستم ورجعت جميرة في جمرت الناس حجد لنا متابعي جمرت عب مورالي الناس جبرنا يعني لك الغن قالنا فيه كل نجار جرام ليه مسكنا نعمون نزين ولدو من دكنا زحقسكم أملاق أبزحي هابكم تحاسب دمارينا لنا كم كوميونيتي درجة ناتودب كانت عرخيت كا ننشتي غير كا عبنجر أنا كل تحجزات زجبرنا بيرترا بزلوا زبترا أنت زخون نايزخون له بسدت نحجز بزح زين نزلوا زيادة حجزات ناي سبورت دينو ناي قال أبي إرترا نزلوا ترى أنت زخون كنت منتاي لو تعب تحبر تسوون كم مخالة زبل منات علني ما شب زيا زجبركم سبشتوت جارت قربيتنا أملاق أبزحي يتكالكم كبري دلي أنتي إنترستين زخونة فيديو دما كبير تراوتي الله اليوم تمهارون أي يونيفرسيتي أي كوليج ما ينفحيهم مثلاً أبت حلفة بعد لا تقديرهم زجبروا فيديو نيرو حجي دما بزوريا جيرهم بزنا بحلاو كده جيرهم كجيرهم ما نايب حكي تي من سياتنا يرترا بفلاي تمهارون أي كوليجات كم زعينة سلتات كوتو خلو سحابنا نتحجر بتعميز فتر أنا كميز الرأينا نعاقدكم كم يرأيكم نعتكم ريتك فسمع دلي تمهرتي كل مخانو مهور كتكون لك أب كل جات كت كم ممهار أب كلوت ممهار سحاب نجار مخانو كل جزء تمهاراي والنفع تمهاراي كم حد فارا ولا حنت ده يجبر مستراوستن مسورقة تنترايز وعلم بركاله هو زي بلو غيركا زرق زربالو تمهرتجن هي بحكي زتمهارو سبعة دخبرو لحدي زتمهارو سبعة دما كم سحبت نجار كوينهم تقريبا أتوم تحتيهم زلوا أنا كم مهارو نبت مرتجز أم كخدي يخلو سلزي نايزياتهم فيديو أيوة أبير ترى بتذكر أنا سكمناتي دليت أبير تيفن تدمس وندسن بالله كل زي أبداس كم الرأي خلو ترى دي كونسي كم زعينة زل فيديو تاتون أبير تيفن تدمس واسي نتوم نعشتو ولدو أبي متبع محبهم زبل من تعلني هذا تقرأ وايز جبرا فيديوز كسمعوا بزيا يونيفرسيتي هذا تمرت تاي عبز نزول على كهون حوكا لا أخلو نسخون تمرت تاي عبز بهلا يندهون كا حاز كعبسل كايت عبني عادنا كابصف دبا قصيلو اعري زي فتنا نغير انتهاليو تمرتي زي ممهر حدا نغير خوين كلو عبي علي استمهارو مسلاق خا تزغرمي تمرت يدلني لم زجرو حسابات كاب زل علوا نتوي زتمهارو يمصحو متبل ايش مشما قايد مخنيات انت تقول زتمهارو كم زوصحو حاضرنا نرى كم مسرتاو مصنعتات نجمر قصر حدا وينجر ወይ ድማ ገበል ب2021 ኣየት ዝተባሃለ ትካል ብዙሓቶም መጽናዕቲ መሰረት 92.7 ዝኾኑ ከበድቲ ገበናት ዝፈጸሙ ዩኒቨርሲቲ ብዘይጣዕሙ ውልቀ ሰባት እንትትኸውን 6.5% ዲግሪ ብዘለዎምን እቲ ዝተረፈ 0.8% ድማ ማስተርስን ልዕሊኡን ብዘለዎም ዝተፈጸሙ እዮም። እዚ መጽናዕቲ ዓድና እውን ሰርሕ ምዃኑ ንምርግጋጽ ስልኪ ንምውሳድ ኢሉ ክሳድካ ብኻራ ወጊኡ ኣብ መንገዲ ዝፍግመካ ዘሎን ፀብሒ ጨዋ ብዙሕ ኸሊሉ ሰበይቱ ካብ ዝቐተልን ጀሚርካ ምርኣይ ይከኣል። መቸስ ሃንግ ዝገብር ዶክተር ኢና ይንፈልጥ ኣብዚ ዝተምሃረ ሰብ እንታይ ትሪብን ከልካኒ ሕልና ወይ ድማ ሞራል ዝበሃል ይብለካ። ካልኣይ ገንዘብ እቲ ቃሊ ኣብ ልዕሊ ዝተምሃሩ ሰባት መሸማቐቕነቱ ስራሕ ምስኣኖምን ገንዘብ ዘይምርካቦምን ጉዳይ እዩ። ፈለማ እዚ ናታቶም ሽግር ዘይኮነስ ናይቲ ዓዲ ድኽመት እንድዩ እሱ ገዲፍና ናብ ንግዲ እንተኣቲና እኳስ ዝተምሃረን ዘይተምሃረን ናብ ንግዲ ዓለም እንተተሰማርዮም ዝተምሃረ ሰብ ዝበለፀ ዕውት ከም ዝኸውን ብዙሓት ዳታታት ኣለዉ። ንኣብነት ኣብ ዓለምና ካብ ዘለዉ ቢልዮነራት 91% ዝኾኑ ካብ ዩኒቨርሲቲ ካብ ዲግሪ ክሳብ ፒኤችዲ ዝወድኡ ጎበዛት ተምሃሮ ዝነበሩ እዮም። ብርግጽ ከም በዓል ቢል ጌትስን ማርክ ዙከርበርግን ዓይነት ውሕዳት ሰብ ሃብቲ ካብ ኮሌጅ ኣቋሪፆም ወፂኦም እዮም። እንተኾነ ግን እዞም ሰባት ትምህርቲ ዘቋረፁ ካብ በዓል ሃርቫርድን ያልን ዝኣመሰሉ ዩኒቨርሲታት እምበር ካብ ማትሪክ ኛ ኢሎም ወዲቖም ኣይኮነን። يغنيلنا زحوي نتمرت زناشو أب حدا دي بصحو مبزحت جزء زي جبوا ميديان كالن زحزو نمهورات زقناصبو نتمرت زقناصبو
ካብኣቶም ዝመፀ እዩ ንሳቶም ስለ ዘይረኽብዎ እዮም ከምኡ ዝገብሩ ስለዚ ምሁራት ኩሉ ግዜ ንሕብረተሰብ ቢል ጌትስን ማርክ ዛከርበርግን ንላዕሊ ክኸዱ ንባዕሎም ካብ ኮሌጅ ወፂኦም ተበልናዮም መን እዮም ኣብኦም ሰርሑ ነይሮም ድሕሪ ኢልካዮም ኩሉ ግዜ ቶፕ ተምሃሮ ዝነበሩ እዮም ሰሪሖም ነቲ ካምፓኒ ሃኒፆሞ ስለዚ ታንክ ዩ ቨሪ ማች ስለዚ ኣገዳሲት ሓንቲ ፅብቕቲ ለበዋ ናይ መወዳእታ እዚያ ስምዋ ገዲፉልካ ምስ መተ ገዛ ክራይ ኮይኑ እንተፀኒሑ እንታይ ገዲፉለይ ኢልካ ኾን ምተነየትካ ኣቦኻ መሬት ገዲፉልካ እንተመተ ብዕዳት ተጠርየት ኮይና እንተፀንሐት እንታይ ገዲፉለይ ኢልካ ኾን ምተነየትካ ሕጂ ሓደ ሓቂ ኢና ክንዛረብ ሻዕብያ ሰማይ ጠቀስ ህንፃይ ክገድፍን እዩ ውሕስ መሬት ይክሓድገልካ ህንፃ ንስኻ ኢኻ ክትሰርሖ ሊብሬቶ ይክገድፈልካ መሰረትን መንደቁን ንስኻ ኢኻ ክትፅግኖ ሓፁሩ ንፁር ደረቱ ሉሉይ ዝኾነ ሓላል ቤት ዕዳ ዘይብሉ መንደቅ ይክገድፈልካ ኣቑሑቱ ባዕልኻ ኢኻ ክትመልኦ الزربا نعخا نود مريتي كنت تشحن 12 إذا زرباناي أول حنت دوسخة بلان إرترا تزلا زلا زي الله يكونتن تزلا إرترا يوم كقص فلكا تتريف زلوا دمان عاقا هذا كابتن كبير تراز مت ملختي ولا هم كبريزنت سياز مت نحسوت بحسوت زجرنا ده كونسي زي تجبرن سلو زبليه زي تزلا زي زلا this clear تازلا تكون نتقبلك كاوي خاطب بقسلك زبل حسابيو نايلو معرف ساب زخودي لايك جبارو شير جبارو ريتوغ من حسابكم قلت نابلكو مزيا درفوقت فكم ثانك يو